አምላክ በቅድስት ሥላሴን ዘአምኖት ማፀን ከደከ ሰይጣን በቅድመዛት እምየ ቅድስት ቤተ ክርስቲያን ተይት ስሜ ማርያም ጽዮን ለዓለም ወለዓለም ዓለም ናቅቶ ከዚን ሰባከ ንባርከ ከዚዮን ተአምነከ ንስእለከ ከዚዮን አስበቃ ከንገንደከ እጅን ቀንለስምከ ቅዱስ እሰግድለከ ዘለከ እሰግድ ኩሉ ብር ወለከይት ቀናይ ኩሉ ልሳን አንተ ውእቱ አምላክ አማልክት ወዚያጋስ ወንጉሰ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጽዋ ከነነበከ መሐረነ ቅዱስ ወልድ ከንዘ ይብላ አንተ ሙሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻን ሁሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ንሰግደልካለና ሰዓት መዓልቲ ዝባረካልና ሰላም ዘውዓልካና ብጥዕና ብሂወት ዝሓለኻና ንስኻእኻ መክብርን ምስጋናን ንዓኻ ይኹን። ሕጂ እውን እግዚአብሔር አምላክና እነብፅሖ ጸሎት እስኻ ትሰምዖ እስኻ ትብለና ንምሃሮ ቃልካ ድማ ንዓና ድማ ሰማዕቲ ግበረና ሰሚዕና ድማ ፈረይቲ ንሰብ ምግባር በቃዕቲ መንፈስ ዓቢና ድማ እግዚአብሔር አምላክና ንሰማይ መጠመቲ ግበረልና አሜን። ሕማም ንዘለው ፈውሰልና ብሓዘን ዘለው ፃናንዓልና ተጨኒቆም ዘለው ርህወሎም ብስጋ ብነፍሱ ተኣስሩ ተሓዮም ፋሕ ዝበለ ኣክቦም ኩሎም ዝወለድናዮም ድማ ባረኸልና ንዓኻ ዝኾኑ ግበረልና መገድኻ ትሕዘልና ንዓኻ ዝፈልጡ ግበረልና ቅዱስ እግዚአብሔር አምላክና ስለ ኩሉ ተመስገን። ኣብ ዓለምና ወሪድ ዘሎ ሕማም ድማ እስኻ ቀንጥጠልና ብርሃነ ልደትካ ብዳሕነ ሰላም ከም ዘምፅሕኻ ብርሃነ ጥምቀትካ ድማ ብዳሕነ ሰላም ኣብፅሓና ብናይ ኣዴና ቅድስት ድንግል ማርያም ኣማላድነት ናይ መላእክት ተራዳእነት ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና። ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕወሰና እንደገልና ከፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ዕውዝት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ህሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዋንስ ብርክቲ ኢኺ ፍረ ከርስኹም ብርኹም ተጸጋ እግዚአብሔር ምሳኺ እዩ ኦፍስቲ ደስ ይበልኪ ሓጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታህ ወይ ስረ ጊዜኖ አምላክን ወንዳንደ ኢየሱስ ክርስቶስ ካኒገ ካና ስራያትያት ደምሳሴ አበሳውል ለብሩ ከሳቴ ብርሃን አንቱም አብየ ቀናት ወዊ ዲያቆናት ብሮን ሳይዱጎ ጻናት በበስምክሙ ኩኑ ፍታህናውን ጻነ ይረስየንስ ኩሉዋን ስሜት እግዚኦ መሐረነ ክርስቶስ መልዓ ሰብ ተኸልተ እግዚኦ መሐረነ ክርስቶስ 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 ብዝሓለፈ መሐረና ብዝመፅን መሐልወና ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ ዓሰርተ ክልተ በእንተ እግዝእትነ ማርያም መሐረነ ክርስቶስ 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 ናይ ምስጋና ጸሎት ሰናይ ነገር ዝገበረልና ይቅረ ባህሊ እግዚአብሔር አቦን ጎይተና አምላክናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲእና ሕሊውና ነቅሪብና ተቀቢልና ተማዕቡና ናትና ንሳዕዛ ሰዓት ዚያው ናትስሕና እዩ ሕጆም በዛ ቅዱስ ስዕለ እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉን እግዚአብሔር አምላክና ንልሙና ኣለና ጸልዮ ጎይታና እግዚአብሔር ኩሉ ትሕዝ አቦን ጎይተና አምላክናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕዛ ሰዓት ዚያውን ስለ ዘብፅሕኻና ነመስግነካ ኣለና ጎይታ ይቅረብለና ኣመፍቀር ሰብ ስለ ዝልምነካ ኣለና ካብ ምሕረትካ እንደለና ነዛ ቅዱስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ኹናትን ኩሉ መከራን ሕቡእን ጉህርን ዝኾነ ኩሉ ግብሪ ሰይጣን ምኽርኽፋእ ሰባትን ምልዓል ፀላን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ኣብ ዘለናዮ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመነን ቅርቢትን ኩሉ ሓሊ ሰላም ክንርግፅ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታና ኣምላኽናን መድኃኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ንስኻ ማዕረ ምሕቡብ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለመ ዓለም ኣሜን። ናይ ንስሓ መዝሙር መዝሙር 51
وأملاك كم سالخا محرن كم تعبير راغب سايدم سكوا سايد صدق حسبني كبحت يتوناسين أنا أبا سايفلت اللهم ما حد يتكون بجزيء وكل ما يبذر بخاص عدد فرد خان صون كاتر كبسي أنا ناخات راي بدل كو أب إنك كي جور كنا بابا سات ولد كنا كابحت يتنستني نون حق أو اشتغال اللي أبغون تو مهرن من تقص ألو تسمع ذات لأني كبرت كسعود وصابن تنصت كت كأني أقسم تبغى بحتان حق وسنا اسمعني كس كابحت يتكون لون وزل أو سايون دم سوا عمله صري اللي بفتر اللي سنو منفس كاوش تحدث كاب قد كاي دربين حقس مدحن كامل سلي بفعلني منفسون دقفني ما قد خان مفرس سقمر ميحات أنا بخاف من سيو أملاق مدحني كاب عداد ما ناقفني لساني نسألك على الكتب لو يا قويتي أفهم سكانا نقرس خنا فريق كفت مسوات باب لكاني تزي كون اسم قرب كل كان رن مسوات مرارايت وبني خم مسوات أملاق سور منفسي وأملاق مسورن كنت نبايت ونقاني خا نتيم سأجها سناي قبل الله مكاتات يرسالة من شعم مسوات سرقي بزحر مسواتي بملء مسوات بها لك أي شيء عم مسوي خأرح وقرب لك أيام هاللويا ذا سعزيا من بارسقا قويتا أيس كورسوس أما قبرن مفصمتها ساعات معلتن يا كمون لك أسام سلمت كل كم ودعتها قدي المسر تقصر صلاة قدي لك أسن كورسوس نقصين أملاقين مسكانا قرب له حتى يعطيك حد قال لك علم منو حارة مزمور 230 أبو مرقيتا 231 أبو عشي 230 كلتن أنا خبباية 233 آشلي 234 عين عالم 237 أبو مرقيتا 238 أبو عشي 241 أصلي 242 عين عالم 246 أنا خمباي 247 أصلي 248 أبو مرقيتا مزمور 248 هللويا نእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ ኣቱም ብርሃት ከዋኽብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኩም ማያትን አመስግንዎ ንሱ አዚዙ ተፈጢሮም እዮም እሞ نسم እግዚአብሔር يመስግንዎ ንዘለዓለም ዓለም አቆሞም ዘይሐልፍ ሕግ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዓመቆን ኩልኩም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህበቡላን ኣቱም ኣኽራንን ኮረቢትን كلهم فريتا أوامن صحدتاتن كلهم أراويتن كلاتكم إنسسان لمم تبلون نفرت عوافن نجستات مدرن كلاتكم أحزابن مسافنتن كلاتكم فرت مدرن أقوازن قرازوتن عبيت مسنعشتو سم بين العليو قرمو قبل على سماين مدرن يمو نسم እግዚአብሔር يمسجنو نهزبون قرنا على سلاز كلهم قدسانو دك إسرائيل تزقربو حزبي يمسجن الله هاليلويا آمين هللويا قدوس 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ መንፈስ ካና ቤተ መቅደስ መጽመነቱ ኢየሱስ ህፃን ወለዱ ከም ድማ ድሕገ ገብርሉ ምሳኣተዎ ድማ ንሱ ድማ ኣብ ኢድሓቆፎ ንኣምላኽን ከም ኣመስገነሞ ወጎይታይ ነቲ ንምብራህ ኣሕዛብ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ መድሓንካ ዓይንተይ ካብ ራእያስ
ሕጂ ከም ተዘረባኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር አምላኽ ይኩን አሜን። ክርስቶስ አምላኽና ምስራ አቦኻን መንፈስ ቅዱስን ለምን ኩሉ ሰዓት እንሰግደልካ አሎና አሜን አሜን። ክፍልታት ጸሎት ኤልሳቤጥ سمع دلهو هو سمع له هو ክፍልታት ጸሎት እንሆ ኣብ ቅድሚት ይቆንዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቁኑዕ ስለዝኾነ ብብዝሒ ሓጢኣተይ ርዕድን እንቅጥቃጥን ኣለሁ ግን ከነፍሰየ ግና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ትኪ ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሓት ለኣብን ወልድን መንፈስ ቅዱስን ይኹን አሜን አሜን። መዋዕል ሰብ ዘይውዳእ ኣስሊ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት ምሃብኪ ነርኪ ግንከ እቲ ጽዩፍ ዝኾነ ተግባርኪ እቲ ሕማቕ እከይ ኣብ ቅድሚ እቲ ሓቀኛ ፈራዳይ ምስ ትቕላዕ ኣብ ሓጢኣት ዓራት ተሰጢሕኺ ኣብቲ ሸለልተኛ ከዳዕ ስጋኺ ከለኺ እንታይ ኢኺ ትህብዮ መልሲ ኦ ክርስቶስ አምላኸይ በቲ ኣዝዩ ዘፍርህ መንበር ፍርድኻ እስንብድን ነቲ ዘለዓለማዊ ፍርድኻ እንብርከኽን በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ ኣነስ ሕሱም ድኑስ ኣብ ዓራት ደቂሰ ዘለኹ ኣብ ህይወተይ ዘይግደስ ዝኾንኩ ናይቲ ተቐባል ቀረፅ ኣብነት ብምሳደይ ኣፍ ልበይ እናወቃዕኹ ኦ ኣምላኽ ገበነይ ወአምላኽ ገበነኛ እየሞ ይቅር በለለይ እብል ኣለኹ ሎምን ኩሉ ሰዓት ንዘለዓለም ዓለም አሜን አሜን። ኦ ንጽሕቲ ድንግል ዓይን ዓለም ኦ ንጽሕቲ ድንግል ኣብ ባርያኺ እተቐልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገላበጥ ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝያ ሃለዋታ ጠፊእዋ ኣሎ እሞ ናብ ጸሎት ምንቕቓሕ ኣበግስያ ምክንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ ክብርና ኣምላኽ ኦ ጎይታ በዛ ለይቲ እዚኣ ጴጥሮስ ፋሚሊ ቃል ህይወት ይስማዕና ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ ብርሃትካ ኣዝዩ ብዙሕ እዩ ቅዱስ ስምካ ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ክትኮነልና ኣዕንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋን ምግቢ ትህቦም ኦ ኣምላኽና መድሃኒና ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓለት እዚ ንዘለዓለም ተብሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሓረና ኦ ጎይታ ብሩኽ ኢኻ እሞ ሓቅነትካ ኣረድኣኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለዓለም ይንበር ኦ ጎይታ ንዓይ ተግባር ኢድካ ካብ ወለዶ ናብ ወለዶ መዕቁበይ ስለዝኾንካ ኣይትጠገኒ ኦ ጎይታ ንዓኻ በድለ እሞ መሓረንን ንነፍሰይ ኣድሕናን እናበልኩ ጽሊ ኣለኹ
وبيتا أبخاتو تحلي اللهمو أدحنني فقاتك كجبر كأمرحني محرني ها أملاخي الفالي هوتها ببرهان كادما إنا برهان نرئي محرتك نبطم زفل طوخا كبرها خانا قنعات لبي تنسى قام برختين مسقانان بحقنا تكايو وقدمي عالم زنبر كان زال العالم تنبر زولخان أبون ودين منفس قدسون عخا مسقانا وداسين قرماني قبالو من كل تعاني زال العالم أول علقيته آمين أول علقيته بأخا مئمان نسم كام ذمارن سنا يمو محرتك أب تصبح حقنا تكادما ليتي أزنتو آمين آمين قد وداسي سلس قدس سامية قدس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳሳይ መዓልቲ ካብ ምውታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ክመጽእ እዩ وقيتا محرنا مسجانا أبون ودن منفس كلسن لو من كل ساعة نزل عالم آمين وسلس قدوس محرنا وسلس قدوس محرنا وسلس قدوس محرنا وقيتا حتياتنا حدقلنا وقيتا بدلنا يتصبلنا وقيتا أبسانا يقرب لنا وقيتا نحومات زغاب صحيهم انت تقدس سمك الكفوسم وقيتا نتوم زمتو أبطاتنا نديتاتنا نحواتنا نحاتنا كأنا في سماع عرف أو كاب حاتيات نستخدم كويتار أن لما نخاء تقبلنا كورنوش كنا بفصم عرقن قدسنا نعخاي قبا أمين أقويتا محرنا أقويتا محرنا أقويتا بارخنا أقويتا بقعات قبرنا مسكانا خمزيلنا خمسلب سمايات تنبرابونا سمكاي قدس من قصتغات مساء فقد كاغم تاب سماي قوم دمام دريخون على تنجرانا لما حبنا نحنا نزبردلونا بدلهم كم ذا حدقنا لهم بدلنا عسانا دقلنا كوكفاد احنا ننبر فتنا يتأتونا من قسن حايلين كبرن نزل على أمنات كائمة أمين أوزت يا مريم هنا قدس جبريل ملاك سلامتا سلام لك الله بحلنا خي دنقلي خي بسقاخون دنقلي خي عدي جابير سوات قويتا سراوي سلام لك الله نسخي طبعا السبرختي فركر سخون برغم تسقى جابير مساقي في السدس والكي حتياتنا سريلنا نفت ودغيس كورسوس من تانا محرت لمن لنا أمين مسجانا قدس دنجل مريم معازة الراي كورنا أنباغ يكون مسكانا نقدس دنجل مريم أو قدس ملئت ጸጋ كل جزية دنجل زخونكي ولادة أملاك عد كريستوس سلام نبلكي من تحدياتنا حد قلنا نفقر ودغي صولتنا عرقلنا نحق أينيا برهان يسوس كريستوس أملاكنا زولد كلنا قدس دنجل لم سلام نبلكي علنا سلام نبلكي نحاتيات أملاك نحاتيات نفسنا حديقو كمحرنا نابقويتا لمنلنا أو قدس دنجل مريم ولادي أملاك نزر إيسب من أنتي أمالاديت نابقودقي يسوس كريستوس بحرقة حاتيات تتسقونا لمنلنا أوناي حق نقستي دنجل سلام نبلكي أونا أماني إل أملاكنا زولت كلنا كرعات زرقنا سلام تانا قربلكي أو دنجل بقويتانا يسوس كريستوس لتأمنت أمالاديت حاتياتنا من أنتي تحدقلنا تذكرنا آمين متو ጸሎት ሃይማኖት ህይወት እሺ ተመስገን አምላክ መተው ጸሎት ሃይማኖት ወአደ ሐቀኛ ብርሃን ነኽብረኪ ኦ ቅድስት ድንግል ወላዲት አምላክ መድኃኔ ዓለም ስለዝወለድክልና መጽኡ ኸአን ነፍስና ስለዘድሓነና ነመስግነኪ ኦ ጎይታና ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን
ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ መለኮት ስሉስ ቅዱስ ነበስር ንሰግደሉ ነኽብሮ ኦጌታ መሐረና ኦጌታ መሐረና ኦጌታ ባረኸና ኣሜን ናይ ሃይማኖት ጸሎት ኣቦሽ ተስፎም ናይ ሃይማኖት ጸሎት كل بزحزة سماين مدرن زرن زيرن بزفترة بحد እግዚአብሔር አብ ናምን بحد ጎይታ በኢየሱስ ክርስቶስ ዓለም ገይተፈጥረ መስኡል ሁሉ ብዝኾነ ወልድ አዋህድ ወናምን ካብ ብርሃን ዝተረኸበ ብርሃን ካብ ሐቀኛ አምላኽ ዝተረኸበ አምላኽ زول دمبر فطر ዘይኮነ በመለኮቱ ሙሳብ ማዕረ ዝኾነ ኩሉ ብኡ ተፈጥረ ብዘይኩ ግና ኣብ ምድር ዘሎ ይሆን ወይሳ ሰማይ ዘሎ ምንም ተፈጥረ የልቦን منتانا من تسب من تدحنتنا كاب سمايات زورده بمنفس قدوس كاب قدس دنگل مريم سغا لبسه سب كونه دما بزمن بنتنا وبيلاطس منتانا تسغل حمامه مكرا مسكل تقبله موته تقبره كاب قدسات مصحفتي خم تصحفه اما بالثالثاي معلتي كاب موتات تفدي وتنسه بخبرينا بسماي عرقه بيمان ابو تقمته كم بحدش نهيوانن موتان كفل بخبريك مصيو نمانگستون مودات يبلون ጎይታን محوين بزخنه كباب سرته منفس قدوس ونا من مسابن ولدن سجدلون مسكنون بنبيات تزاربيو لعل كله نهيمانوت نهواريات قبائع بزخنه بحنت قدس بيت كريستيان نعم من حدقات حاتيات بحنت تنقد نعم من تنسى موتاتن نزل عالم زمص هو تسفا نقبر امين او ጎይታ ጸሎትና ሰሚያ ሓጢያትና ሓደገልና بكشي مرحنا الذي باشي كريالايسون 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 ቅዱስ ቅዱስ አቦይ መርጌታ ቅዱስ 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 እግዚአብሔር ጌታ ሰራዊት ሰማይን ምድርን በክብርኻን በልግስኻን ሙላአቴን ሆን ሁሉ ትመልኽ እግዚአብሔር አቦ መሐረና ወጌታ ሰራዊት አምላኽ ኃይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ካረዳ የብልናን ኦ አምላኽ አባና ህደር نبدلنا قريتان محرتن قبرلنا تبدليتنان بزي دليتنان زقبرنايو اتبفلاتن بزي فلاتن زسرحنايو سورن قهودن زخونا حاتياتنا من انت تبلع علينا السمى قدس سمكايلكا وويتا يقرب لنا وويتا خم محرت كامبر كم تقبرنا يخون بكما مهرتك أملاكن وكوبك مع بسان بك ممرتك أملاكن
بكما أبسانة بكما مأتك أملكنا وكوبك أبسانة وقويتا بقعات برنا مسقانا غمزلنا خنصليف سمايات تنبر أبونا شمكاي قدس منغستغا تمصا فقركم تاب سماي كم دما امدري يكون نعلات انجرانا لما هبنا نحن نتبدلنا بدلهم كم زحدقنا لهم بدلنا نمسانا ندقلنا كم كفاد احنا نمبر فتناي تأتونا منغستن حيلن كبرن نزل علمنا تكايما عميانا وزتيا مريم بناي قدس جبريل ملاك سلام لك اللهو بحلنا خدنقليخي بسقاخون دنقليخي عدي جابير صبات قويتا سراوي سلام لك اللهو نسخكا نسبرغتيخي فركر سغم برغيو وملئت تصقى جابير مساقي وفست الدسبلكي حتياتنا سريلنا نفت ودغ يسوس كريستوس منتانا محرت لمنلنا آمين ناين الصحة صلوة أبوشه ناين الصحة صلوة أوغيتا أبدا معالت زيان أب قدمها بتقبار يكون بقال بحساب يكون بكل حواساتنا زحات أنا أيو نسغاروهن مفكر سبن سلزخونكا من تقدس مكايلكا تعرقنا نحدقلنا وأملاخ بسلام كن حضر سلاماويت ليتي هابنا أبزانا يدتاس قزينا كاب كله جنكت ناتا قبرنا كاب كله خفاءتن كاب كله فتنات الآن كحلونا خا ناي سلام ملأخكا لأخلنا بتقان برهرين اتمفكر سبز خوينا حاد ودخا قويتانا أملاخنا مدعينا يس كريستوس اتبون مسؤون كبرين وداسين قرمان زلكا معرفة مزخونة وهذه هو نفس قدس المسجانا يقبع كحجين ذل عالم عالم آمين. جهر النفس وكف سعزز الله صلوات وقويتا محرنا محرت كاونا بزحلنا وام نفس وكف ساعات انجزيا نفس ما يمدرن بخبرات استقر الكاكر وسوس من أملاخنا بعد نويت عقسم بزح مراتم سنة ملاخان روحون نتوم أنا زو قداما يمحات يتنياتاتون التمحر نحاطب نسحات ماليس بهوات كنبر مبرموت زي تدلي من تصبيهم زلة تسفى سمايات كرغبون خدامنا بدحنا تتقدم وقويتا بزا سعادي أنا بكل ساعات لما أنا نتقبل هواتناك أنا علنا تزادات كان قبر مرحنا منفسنا قدس قانا حساباتنا ننسيه تمنيتنا ونسمى رحمامنا فوس حاتياتنا حدا قلنا كاب كل خف عزن سكيات برد عنا بلونا ممكن أقعب قدسان ملاعتها حلونا نودت إمنات كان من رحمة انتنا بتزي مرمرن زي والسلم فتات كان بس أحد لنا نسخان زال عالم برخيخة أمين أقويتا بقعات برنا مسكانا خمزيلنا خنصلب سمايات تنبر ربنا سمكاي قدس من قصات مصاف أركان تاب سماي كم دم مدريخون نعلات انجرانا لما هبنا نحنا نزودلنا بدلهم كم زحدقنا لهم بدلنا نعمسانا ندقلنا كاب كفاد احنا نمبر فتناي تأتونا من قصتنا حيدين كبرن نزل علمنا كائما أمين أوزتي مريم بناء قدس جبريل ملاك سلام لك الله بحلنا خير دنقليخي بسقاخو دنقليخي أدي جابير تبعات قويت أسراوي سلام لك الله نسخك وأنس برختيخي فركر سغم برخيو أمل تسقى جابير مساخيو أوفست الدسي بالكي حتياتنا سريلنا نفت ودخ يسوس كريستوس من تانا محرت لمن لنا آمين زغبركم حزب እግዚአብሔር ነዚ ቅድስት ቤተ ክርስቲያን እትህቦ ናይ ሰሉስ ጸሎተ ሰርክን ከምውን ትሽዓተ ሃብታት ወይ ትሽዓተ ስነ ምግባራት ቅድስት ቤተ ክርስቲያን ትከታተሉ ዘለኹም ቅድስት ቤተ ክርስቲያን እሴተ ጻድቃን አስበትሁታን ይኸፈልኩም ትብል ካብቱ ተፈላለናዮ ጊዜ ክሳብ ሰዓዚ ብድሓነ ሰላም ዓቂቡ በዚ ቅዱስ አገልግሎት ክንራኸብ ቅዱስ ፈቃዱ ስለዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ በዚ ሰዓት እዚ ንኩሎም ኣብ ጸበባ ኣብ ጸገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለው ሙፃእ ሓራ ይፍጠረሎም ቁሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና ኣብ ዝሓለፈ ካብቶም ትሽዓተ ሃብታት ወይ ትሽዓተ ስነ ምግባራት ቅድስት ቤተ ክርስቲያን ዝኾነ
ሻድሻይ ትዕግስቲ ዝብል ኣርእስቲ እናርኢና ናቱ መቐፀልታ ከም ፍቓድ እግዚኣብሔር ሎማዓንቲ 6.1.2 ትዕግስቲ እትግለፀሉ መልክዓት ኣብ ዝብል ኣርእስቲ ኢና ክንርኢ ንሎሚ ከም ፍቓድ እግዚኣብሔር በዚ ርእስቲ እዚ በቲ ቅድሚኡ ዝነበረ እግዚኣብሔር ምስ ዘቐመጠሎም ንሎሚ ቃል እግዚኣብሔር በዚ ርእስቲ እዚ ዘካፍሉና ዝመርሑና ኣቦና ኣበይ ቀሺ ተስፎም እዮም ናቦና ኣበይ ቀሺ ተስፎም መንፈስ ቅዱስ ዝዛረበሉ መንፈስ ቅዱስ ዝገልጸሉ መንፈስ ቅዱስ ዝመርሓሉ አንደበት ቃል ክህቦም ንኹላህና ከዓ ዝሰምዓ ናይ እዛን መንፈስ ዝዓቁር ጦጦ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና ብስም ቅዱስ ብስም እግዚአብሔር ነዚ አውደ ምህረት ናበቦና ናበበይ ቀሺ ተስፎም የወፍዮ ኣለኹ بمرجع كاب كمبيوتر تلاقي رحق إلى اللهم ما يفعل كان به دحان دحر الشركة تقبر زي كيلكم شرقري الله دحان بو بز تخاتاتلو كان دحان أبري تقط حاجة حسب شيء ما يفعلنا مرحلنا له ما يفعلنا هاي كان هيكون معنا دحان تطلع هيكون زي قبرهم هيكون أنا بمرجع مرحلنا مرحلنا هو صحيح جزي نقتل دحنا جزي نقتل راي ودحان حبيرنا ننبب عمو كابتي متحف حبيرنا نكافلو بس ما بقول منفس قدوس عدو أملاك أمين كم لهم سدرا بالجابير كلهم أبزل لهم كابتا متحف مرايك حشني مثلني تعقستي تقلت له ملكعتات تعقستنا تقلت له بخلت ملكعتاتيو انت زتعمت خوينو فيديو تفي زلو بنا زتعمت خويني طبعا ابي احنا لا سلفون ديال الله اوكي هذا مصحف زحازو قص 7 تشعتني طبعا تشعتنا الله هو መጨረሻ 7 ሸዓተና لحن تسكرين شير تقيرك بمرقتات حكزنا اوكي መጨረሻ ገጽ 7 ሸዓተን ካብታ መጽሐፍ እንተልይሁም ድማ እቲ ሰይጣን ዝወጠኖ ሰዓብቱ ከዓ ኣብ ልዕሊኻ ዝትግብርዎ ፀበባ መሰረታዊ ዕላሙ ሓደ እዩ ንሱ ከዓ ካብቲ ንኣምላኽ ናይ ምስዓብን ናይ ምግልጋልን ውሳኔኻን
ዕላማኻን ንድሕሪት ንምምላስካን ንምዕንቃፍካን እዩ ነዚ ሸቶ እዚ ንምውቃዕ ድማ ኣብ ኣካላትካን ኣብ ስነ ልቦናኻን ኣብ መንፈስካን ከቢድ ጉድኣት መጥቃዕትን ክወርድ ኣለዎ በዚ ጉድኣት እዚ ብትዕግስትኻን ጽንዓትካን ምስ ሓምሸሽዎ ብድሕሪኡ ንኣምላኽ ካብ ምእማን ምግልጋልን ከኣልዩኻ ፀገም የብሎምን ማለት እዩ ሓደ ኣንጻር ጸላእዩ ብጽንዓት ክዋጋእ ዝጸንሐ ብርቱዕ ወታደር ብከቢድ ቆሲሉ እንተወደቀ እሞ እቶም ናቱ ወገን ኣልዒሎም እንተዘይረዲኦምዎ ክመውት ንሓዋሩ ክስንክል ወይ ተማሪኹ ክውሰድ ዘለዎ ተኽእሎ ኣዝዩ ልዑል እዩ ሰይጣን ድማ ልክዕ ከምኡ ዝበለ ዕላማ እዩ ዘለዎ ምርክኡ ክገብረካ ተመሊስካ ንኣምላኽ ከምዘይ ትስዕብን ከምዘይ ተገልግልን ገይሩ ንመንፈስካ ከሰንክሎ ወይ ድማ ንመንፈስካ ቀቲሉ ህይወት ዘለዎ መንፈሳውነት ክህልወካ ከምዘይ ይኽእል እዩ ዝገብር እምበኣር ሰይጣን ኣብ ልዕሊ ክርስቲያን ከምዚ ዝበለ ክልተ ደረጃ ዘለዎ ውጥን ካብ ሃለዎ እቲ ክርስቲያን ድማ ክልተ ደረጃ ዘለዎ ትዕግስቲ ከጥሪ ይግባእ ማለት እዩ እጂ ተቀዳመይቲ እንታይ ኣትብለና ዘላ ዕላማ ናይቲ ኣብ ርእስኻ ወይ መጻረርትኻ ምፍላጥ ማለት እዩ ዕላማ ናይ መጻረርትኻ እንተዘይፈሊጥካ ክትዋግኦ እትኽእለሉ መንገዲ ወይ ውግእኻ ብዕውት ክትመርሕ ኣይትኽእልን ኢኻ እንታይ ክገብር ዝደሊ ዘሎ ኣብ ልዕለይ ናብ ምንታይ ክወስደኒ ዝደሊ ዘሎ ካባይ ዝደልዮ እንታይ እዩ እዚኣ እንተፈሊጥካ ግን ነተን መንገዲ ክትዓግተን ወይ ክትዓፅወን ኣይክኸብደካን እዩ ዕላሙ እንተዘይፈሊጥካ ግን ብምንታይ ከም ዝመፀካ እውን ኣይትፈልጥን ኢኻ ማለት እዩ ዝሓለፈት ፓራግራፍ ክንሪኣ እንተዳ ኽኢልና ዕላማ ናይ ሰይጣን ንዓኻ ምቁሳል እታ መወዳእታ ዕላማ ግን ምቕታል እያ ካብ ምቕታልካ ካብ ኣምላኽ ምፍላይ ማለት እያ ሕጂ ብኣጋ ብቐሊሉ ክንፍለ ስለዘይ ዝኽእለሉ ድማ እንታይ ክገብር ኣለዎ ኣብ ኣካላትካ ይኹን ብቃላት ይኹን ብሓሳብ ይኹን ብኣእምሮኻ ይኹን ናይ ምጥርጣር ናይ ምስንኻል ህላዊ ኣምላኽ ናይ ምጥርጣር መልክዑ ከም ዝሓድረካ ምግባር እያ ሕጂ በእምሮኻ በኣካላትካ ብሓሳባትካ ኣብ ኩሉ ህይወትካ ኮታ በቲ የጥቅዖ ዝበለ መንገዲ ክፍትነካ ናይ ግድን እዩ ዝኸውን ኣብ ብውትድርና ዓለም መሲሎም ኣለዎ ብዙ ንሓደ ወታደርሲ በቲ ሓያል ጎኑ ኣይቀርብዎን እዮም ድፋዕ ሒዝሉ ዘሎ ብዝሪኦም መንገዲ ኣይቀርብዎን እዮም እንታይ ደኣ በቲ ድኹም ጎኒ ወይ ክሪአና ኣይክእልን እዩ በዚ ተኸዊልና እዚ እንተሃሪምናዮ እዩ ከነቀትሎ ንኽእል ብዝበልዎ መንገዲ እዮም ዝቐርብዎ ሕጂ ንዓና ድማ እቲ ድፋዕ እንሕዘሉ እንተደኣ ፈሊጥዎ በቲ ንደኽመሉ ቀዳድ ዝርከቦ ብኡ ካኣትወና ከም ዝኽእል ሰይጣን ምፍላጥ ከገድሰና እዩ ሕጂ ብኣካሉ ሰይጣን ክረኣየና ኣይንፅበን ኢና ከም ክርስቲያን መጠን ረቂቕ እዩ ግን ብሰባት እዮም እቶም ሰባት እንታይ እዮም ክኾኑ ዝቐርቡና ዝለግቡና ንዓና ዝመስሉ ክኾኑ ከም ዝኽእሉ ክንፈልጥ ኣለና ምክንያቱ ነቲ ድፋዕ ዝርእይዎ ዝፈልጥዎ ንሳቶም ጥራይ ስለ ዝኾኑ ብኦም ገይሩ ተዘይተዋግኡ በቲ ኣፅዋር ንዕኦም ለቢሱ ከጥቅዓና ኣይክእልን እዩ ስለዚ ነተን ክልተ ደረጃ ኣለዎ የቁስለና ቆሲልና ከለና ወገንና እንተዘይልዒሎምና ደገፍ ተዘይረኺብና እንተተማሪኽና ድማ ወይ ንመውት ወይ ድማ እምነትና ንኽሕድ ማለት እዩ ሰኻእታ ሞት እያ ካብ መንፈሳዊት ሞት እያ ማለት እዩ ልክዕ ከምቲ ወታደር መሲሎም ተዛረብዋ ማለት እዩ ሕጂ ተቐዳመይቲ ደረጃ ናይ ውግእና ክትከውን ዝግባእ ድማ ኢሉ ከነጥርያ ዝግባእ ናብ ትሕሲ ሰይጣን ነቲ ፅንዓትናን መንፈስናን ንምስባር ዝተፈላለየ ዓይነት ኣካላውን ስነ ልበናውን በደላት ኣብ ልዕልና ብምውራድ እዩ ዝጥቀም ተቐዳመይቲ ፀርፊ ሓሜት ስምካ ምፅላም ዘባእሱ ንስስዕትኻ እምበር ንኣካላትካ ዘይጎድኡ በደላት የውርደልካ እሞ ንስምዒትካ እምበር ንኣካላትካ ዘይጎድኡ በደላት የውርደልካ እሞ ነዚ ክትፃወር ዘኽእለካ ዓቕሚ ዘይብልካ እንተኮይኑ ርእስኻ ክትሓብእን ንድሕሪት ክትምለስን ትኽእል ኢኻ ካብቶም ክስዕቡ ጀሚሮም ንድሕሪት ዝምለሱ እቶም ዝበዝሑ በዚ መጥቃዕቲ እዚኦም ዝሰዓሩ ኣብ ኣካላቶም ወላ ሓንቲ ከይበፅሖም ከሎሲ ብሓሜት ብፀርፊ
بصلمه بزن دحريت يودقوا مالتي تقدماي درجه متقعتي مالتي اب غويتا عميقهم ስለዚህ ተሰረቱኻ ዋላ ቀሊል መከራ ክመጾም ከሎ ቡንቡ ተዓንቂፎም ካብ እምነቶም ይወድቁ ንድሕሪት ከዓ ይምለሱ ከም በዓል ሙሴ ዝበሉ ጀጋኑ ግና ነቲ ምእንቲ ክርስቶስ ዝወርዶም ጽርፊ ከም ብዙሕ ሃብቲ ገይሮም ስለ ዝቆጠርዎ መመሊሶም ይሕጎሱን ይተባብዑን እምበር ብኸምኡ ኣይድቅሱን እዮም ከም ጽርፊ ዝኣመሰለ ፈተናታት ሕልናኻ ስለ ዝደቁስን መንነትካ ስለ ዘቃልልን ክትጻወሮ ቀሊል ኣይኮነን እንተኾነ ንሱ መባዕታዊ ደረጃ ናይቲ ክስዕብ ዝኽእል ካልእን ዝኸበደን መከራታት ስለ ዝኾነ እቲ በዚ ከም ዝተጻዓደን ዕጥቁ ዝፈትሕን ሰብ ድኹም እዩ ማለት እዩ ጽርፊ ሓሜት እቲ ኣካላዊ መጥቃዕቲ ዘይብሉ ከሎ ናይ ስምዒታዊ መጥቃዕቲ ጥራይ እንድሕር ወዲቕካ ኣዚኻ ድኹም ኣለኻ ማለት እዩ ስለዚ ክትሕይል ድፋዕኻ ከተደልድል ከድልየካ እዩ ማለት እዩ ጎይታና እቲ እንተፀረፍኹምን እንተሰጎጉኹምን ምእንታይ ድማ ክፉእ ዘበለ ብሓሶት እንተተዛረብኹምን ብፁዓን ኢኹም ዝበሎ ቃል ወርት ክዝከር ይግብኦ ማለት እዩ በዚ በሓሚየት ብፀርፊ ብዘይኮነ ነገር ዘይገበርካዮ ነገር ብዝበፅሓካ ቃላት ክትወድቕ ከም ዘይብልካ ናይ ክትዝክር ነዚ ቃላት እዚ ምእንቲ ስመይ ግን ሓቂ እናገበርካ ከለኻ انت تحاميها حق ان قبلك الله انت تصرفك امبر نا قبلك يخلها انت تصرفها زخون كاي ام زنغو هذلو سلازي كتملس داي زلك امبر او مو تريس يا خام كتكرون ايغبا كان وي كتقطعون ايغبا كان مقطع زبال كلتي اب كلتي درجه يلو كايبلن انديو زياده ግን እና قبلك يخلها انت تزاربلك زخون كاي كتملس يغباك ابزون بتعقستي هو مم من قد جيجا ازلخو بزعبا يتزاربو زلو حقي مو انت ختملس كي قبل كاي والله بزعبو انت حمايو خادما እግዚአብሔር ይቅረይበለሎም انا ግን ከም ይኮንኩን ኢልካ በትዕግስቲ ክትጻወሮ ማንያቱ ስለ ስመይ ከምዝ እንተበልኹም ሲ ብጻዓን ይኹም ስለ ዝበላ ማቴዎስ 5:11 ንክርስቶስ ጎይታና እኳ ከም ጽሉልን ከም ቢኤልዘቡልን ሓለቃ ጋንንት ገይሮም انت طرفون انت تصلمون نتوم بداغماي لدت سدرا بيتو زخوننا دا انتي كبلونا زي غبا ماتيوس 10 كم زيبلنا نكريستوس كما نتي فصم املاح فصم سب حنتي منقب زيبلو حلقه غاننتي لمو بيلزبول حلقه غاننتي يم عبيديو يلمو نحنا ندحركم ويلومنا زيس عبيدي ناي عبودات يخزارب دلخ انت يلومها انا سي عبدكم يا بير يقرب لكم ما كنا نبل نحنا قن قبل ملسي نرسخ عبود إلنا اينا خنملس نفتن مو ازي جيغا مخانو اينا نفطو زلنا سلازي دما قدسان حواريات كم ناي غويتوم كبقحهم كله من كريستوس الى بدخام بصرفي بحسار بمسغاب بصببا حقوس يبلو نبرو كالاي قرنطوس 10 ስለዚህ ጎሄ ዘይኮነስ በአንጻሩ ሓጎስን ሓበንን ክብረትን ክስምዓና እዩ ዝግባ እቲ ብምኽንያት እምነትና ክወርድ ዝኽእል በደል ግና ኣብታ ቃላትን ስምዒትን ጥራይ ዝተደረተ ይኮነን ኣካላውን ኣእምራውን ሃስያ ዘውርድ መግረፍትን ማእሰርትን ሞትውን ከጋጥመና ይኽእል ብሰር እምነትና ማለት እዩ እትንስዕቦ ዘለና ጎይታ ናብነት ኣብዛ ቅድም ኢለ ንሕዝ ምስከ ብለኩም ሲል ንሙሴስ እተሓሚት ካብ ኣሕዋቱ ከይተረፈ እዩ ኣጋጢምዎ ካብ ኣሕዋቱ ከይተረፈ መርያምን ኣሮንን ከይተረፉ እዮም እሱ ጥራይ ዲኹም ዝገብር ንሕና ከይኹም ደብልና ሕጂ ናብ ቅንእ ዘድሃበ ዝተሓወሶ ክሓሚዎ ከለዉ ኢና ንርኢ ማለት እዩ بخمس خبلنا خلو سبات نحنا خنعقص لنا ابو والحانتي زبصح ነገር የለን ግን ደስ ይዝብሎ ነይሩ ዋላቶም እስራኤላውያን ከማሩሩ ከለው ቅድሚው
مسኦም والحنت بمنصبصار بحرقوت يحزو ما ينبرن أبزي أجن إمنتهم أنت خيروا كقط ومن كهرمو من كلوها خمري يبلنا الله بتزل على درجة ما يكمز بلا بدل بس يحوي أزيو مرير مجرفتي أقولي تاي مالتي مرير مجرفتي تقرفوا مسكلو تسكيمو لعلن تحت توعيزو 4 محاورو بجزفت مسامر مستعن سيت تسميرو راي نوسو نسعتات صحاي ما كلاي مبرق دومون نفسسه تنطلطيلو مسكربن حموتن زتحوسه مصيت مسته نصمو استيو اتي التامنون التسعبون زلخا ويتا بزي سلا حلفه ناخا دما اب قدميخا خم زبله مكرا انت غانفكا حد حدش نجر كم زبصحكا خوينكا كتقرمن كتفرهن كتسكحن ندحيت كتملسن أيقبانيو قويتان ازي خلو بفقرن بحاقوسن بمحرتن بزتسلمت تعقستنيو تصيروا كمتي حواريا بيتروس نزيهم التطوعهم مو كريستوس كا منتي أساسر ختصعبو أرآيا حد يقولكم منتهم مكرات أقب زبلنا مكرا مقبال مسناي أرآيو زتوهبنا صوعا مخانو كنزنقع يقبان قدما بيتروس معرف كلته فقد 21 ازي ابولي كيدان من انت دارينا يو كاب ابنتهم نخي وصو خبلو توم انانيان ازاريان مسائلن دانيالن كساب نموت املاخنا قدحنا انت فقده يدحنا كدحنا خمسه لا ينطراطر ግን امنتنا كنزي طاوت كاب نسجد نموت اليوم كساب نموت امنات كوينا ما بحاو خدر بيو نابز صميو انا بس كدر بيو خلو نريهم مالتي لازم نتمكرا بملعات كتقبلون كتسعرون خيلنا دما اذا تعقستي اذا تسميت املاخاويت بهريه تعقست زي بلو سب يترف كندز اكل صبابا نا عيني مفطاطن بغوب عيني مطماتن اكو كتصور ايكليني منالبات قدم صبابا زطرنا يتعقست خلونا يخلي يخون اتزعابين وصيتاون تعقست جن بتصباباتي كتحلف كلها إخا التطريو بقالن بخلص حسابن بقبرن زعبي ويزمعبل تعقستي مالتي بخلص حساب ويبقال طراي تماهيركايو كتعقس كم زلكا كتصمم كم زلكا كتصاورو كم زلكا زبل ابو مرخا صنيحو نقرب غزي كتكيد تخيل إخا اتمكرا مس بصحكا جن اتمكرا مس حالفكايو شعوز تصورنتن تعقستن جن زعبي يو خابتي بقال وي بخلص حساب طراي تفلطو زنبركا مالتي اتا ببهرياوي تعقستي طراي زلاتو سب اب صبابا مساتوي ولا نام مخحد انت زي بصحكوا نتوم زصببلول زلو سبات نام مصلان مقيامن بتمكر ازيو كمررن ترخيبو تعقست كريستوس كم زي لابسي عبي ملكتي ببحري يعقوس نبرسب نتوم مكرا لصقبو زلو سبات قيامهم انت ترايو بتمكر ازيو كمررن انت ترخيبو ازي بناي كريستوس جنا عبين كم زلو مالتي ناي كريستوس تعقسس اي تلابسون الله ببحريو دا بتفطرو عقم له خوين امبر كريستوسي اي تلبسون حجي انت اتا كابزي اخت الا زدلو زلو اتا صلئن قيمن مصلعن مقيامن زياده نقولنا تشنفنا فتنا اتا تعقسي ولا حنتي فري زي بالله درقن مخانن تعقست ስለዝኾነት ናብ ፍጹምነት ሙሉእነትን ከተዕብዮም ኣይትኽእልንያ እዛ ፍረ ዘይብላ ትዕግስቲ እዚኣ ልክዕ ከምታ ፍረ ዘይብላ ኦም ጥቃ መርገም ዘላ ንምንዳድ ዝተመደበት እያ 10 ክልቲኦም ሃዋርያት ኣብ ቅድሚ ዋዕላ ኣይሁድ ልክዕ ከምቲ ሕጊ ኦሪት ዝእዝዞ ጥራይ ዝባኖም ገይሮም
نربع حدا قدل 39 مسقرفوهم نساتهم قنا من تسمو كحاسرو بقعات كوينهم سلازة تقطروا كاب قدمتهم وعلى ناتحقوس خدو زبل مستنكر مسكر النت تصحيف لنا له ازي اتن كريستوس اطبيقهم مسلبسوو زطريو بحريات امبر قدميوسي كوم واي نبرون كوادا خمكراون زهادمو زنبريهم تفلطوا وديهم تبحالون اي نفلطون يلوم زخعدو زنبريهم حجي ግን መግረፍቲ ተገሪፎም ሲ በት መግረፍቲ ክምረሩ ወይ ከቁረምሩሙ ዘይኮነ ንሪኦም ዘለና እናተሓጎሱ ክወፁ ከለዉ ስለምንታይ ስለስሙ ኢሎም ስለዝተገርፉ እናበሉ እናበኸዩን ብጓሂ እንተዝወፁ ግና እታ ትዕግስቶም ሓጎስ ከተፍሪ ዘይትኽእል ትዕግስቲ ኮይና ሕማቕ ኣርኣያ መሓደጉልና ነይሮም እቲ ቀዳማይ ሰማዕቲ ዝኾነ እስጢፋኖስ أسنانهم النحارقمو بدارب أمني نافت وخلو يتي أبل عليو زورد زلو قفعن كانزان موتن نقول نحاديقو بزعبا نايك أتلتو نايزل ألم عجا كحسبن ويتاي إزحاتي هاتزي أي تحازل لهم إلو محرد كلم من اللهم تسمعي كم دي أزبالت فرايد تعقستي بزيكا كاب قويتانان كاب استيفانوسن أب كالي كم ترأيت متحف قدس أيضاً تولناني بار إتابدل قبل عليا ناتفت سمي بحاجوس بفقري بمحرت التعجس فرايت تعجستي يتقدم يجزع إزيو زمسل نزي أقداسي بحري نايت تعجستي كم زقبع زي ما سلوسب نتخلى يجز نايت تعجستي كنت صار أزلو وتخلو أزيو ذس أبابيو لذي تتعجز تبهرسي بوعي يخلو يقريتاس معاشي خاتقبر يبلو دم بوتات نايبه بتغشيانا بوتات يقريتاس خقبر زقبو بوعي الناس بدلك خلا خنبر مش هذا أخو زبل لمداوي أزرار لنا هدئ مسبلو سكد حراي عرقوهم حراي يغرغر بهالوهم الحجي أيكونن كم تقويتا دمو النفس سخلو كم زي استيفانوس دياقون تقدمي سماعت الناس تفجفوا أبروسي وخينهم أسنانهم النحارقهم وخلوسي حتياتهم أيتحازوا لهم إلو محرف سليهم كل من كله كم تقويتا أبويت قبل واي فلتني ممو يغرب لهم زبالة نحن هون حدقات خون كله شعو بوعي وخلهم بل كوعلك حدر كم زي بلو زيتي حقنيا تعقستي فريز الزفري ناي تعقستي فريز اللو زبل النازل لو مالتي نزي أنت إذا فرايت تعجزت زي أنت زي بالنقيون أبت خلايت درجات اللي نايفتنا لكن حلف أي كألينيو دي ببهريو كابسب نابسب تي كم ترش هول بلويتا عقمتاتنا يفعلاليو جلسب قلتيفو ولا نكرسوس زي لباسو زي فلتون كله قلتيفو زي كوري هدو زحول سبالو قفعتات مسموطة قل تقيامي بصلئ زنبر يخون مالتي ازي نكرسوس مثل بوصة قل زخونة يخون قفعي أبروسي انت بصحي كم زاناي استيفانوس ديالكون نتوم سبات سلة نفسهم دحنا تدعى حاسب مبر سلتي زبطحو مكرا زي قدس كم تم حواريات تقريفهم تغطيتهم 39 كرماج أبرو زبانهم وجوقسي سلسمو سلسة تقرفو بحيلهم بحاقوس قوص خلو كنر انكلنا سلق عنزوهم سلتنا يسقى مكرا والحانتي أي حاسبون سلازي كالأيتي أب امنت كان علامة خان مصنع إتا فرايد بزغنت عقسي تسلمه إتي أبل عليو ززنم مكرا كعقصون كسعرون زخالة سب امنتك حدق اقلقلتك قارز الكا كتسمعون كتعاقتون فإمك زي حسبي مانياتو نتي كله هو رد دخل مكرات او صيرو والله تشفچف انت تشفچفو اي قدفوني شعوتا امنتك قدف موت مالتي اي موتني مخنياتو مستهيوه تلاقي بلو تا علامه ناي شيطان دخل ايتي خمري يادلنا يوصل لك تا توصل لك زلخ انت
نموت كتبصح منتي نموت مبصحتا مالتي انا املاخ مخحد كاب امنتك موصع مالتي حجي نادي مغرفتن حاميتن صرفن قلن طراي ديكونسي سمعتاوي اب اكلاتك قال زي بصحه ولاتي مغرفتن مهرمتن بصحكاون نتم سبات كي تقيم كايوم كي صلاح كايوم سراح شيطان فحصو شيطان مخانو فليت كان تسجير كايو نتا كتقتل تخيل ناملاخ مخحد موتون اي اباخا اي تبصحني مخنياتو كتتصاور زي تخيل مكرا ناي سغا ولا حنت يلن كاب امنتك كتوص مالد ما زبتي مالدي دي تخلايتي زوم كمزيم زبلو سبات نزي امنت نمحداق زبال اي حسبني بعاتهم اتوم نتمكرات زي تتصاورو كن بحاميت بصرفك زنصرصرو بتناي سغا مكرا زبصحم مخاني قلطيفهم كنا وصيهم ስለዚህ ናብዚ እምነትካ መግዛፍ ዝበሃል ከይበጽሑ ከለው መይቶም ስሮም ተኻዒትሎ ማለት እዩ መቸም መከራ ምቅባል ጥራይ ዘይኮነ ኣብ ልዕሊ ሰብ መከራ ምውራድ እውን ኣዝዩ ኣድካሚ ከም ዝኾነ ኩሉ ሰብ ዘስተውዕሉ ሓቂ እዩ እቶም ተገረፍቲ ከይተሓለሉ እቶም ገረፍቲ ዝደኽምሉ ኣጋጣሚታት ውሑድ ኣይኮነን ናይ ዕላማ ናይ እምነትን ጽንዓት ይትረፍ ንስጋ ለበስ ጸላኢ ነቶም ኣጋንንት እኳ ዝሕልል እዩ ሰይጣን ንጎይታና ክፍትኖ 40 መዓልትን ለይትን ምስተጋደለ ክሰልጦ ኣይከኣለን ኩለንተን ሒዝወን ዝወፀ ዝነበራ ውዲታት ነግፍ ምስ ወድአ ከይፈተወ ሓዲግዎ ክኸይድ ከም ዝተገደደ ወንጌላዊ ሉቃስ ዲያብሎስ ፈተንኡ ዘበለ ምስ ወድአ ንግዚኡ ሓደጎ ኢሉ ኣረጋገፀልና ኣሎ ሉቃስ ምዕራፍ 4:13 ሰይጣን ፈተኑ ምስ ወድአ ንግዚኡ ሓደጎ ሰይጣንን ፈሪሳውያንን ተሓባቢሮም ንሃዋርያት ቃል ወንጌል ካብ ምስባኽ ከብክርዎም ዘይገበርዎ ፈተነ ኣይነበረን እንተኾነ ሃዋርያት ኣብቲ ኣባታቶም ዝወርድ ዘሎ ዋሕዚ ፀበባ ዘይኮነስ ኣብታ ክፍጽምዋ ዝተዋሃበቶም ተልእኾ ጥራይ ከድህቡ መረፁ ክልተ ኣገደስቲ ዘይነቃነቃ መትከላት ድማ ነበሮም እታ ቀዳመይቲ ካብ ንሰብ ንእግዚአብሔር ምእዛዝ ከም ዝግባእ ክትከውን ከላ እታ ካልአይቲ ድማ ንሕናስ ነቲ ዝረኣናዮን ዝሰማዕናዮን ምዝራብ كنحدق أيكون النانيو زبل نبري أب قبل هواريات معرفة 4 فقدي 10 تشعت إسران دلوا فقدي معرفة 5 فقدي 10 تشعت تنون انتين أب معرفة 3 قبل هواريات نتي اللموس مسحويو بيتروسني وهانس بفلاي معرفة 4 انتين ري كسبكو كمهرو مسرائيوم كام مليشوم أزيوم توم صحافتن فريساويانن حارقومو حيزوم بزعبا سم بأيدي كي تسبكو دو أيبلناكم من حجوم كي تسبكو لهم مجم بزعبا تقبل تأمرات منهم كبلو أيكولن يوم عالم بعالم رياضي أحجي كم ذي الناس سمعنا نسل الدومي المبار نحنا كابتز سمعنا يوم منقر كنقارز أيكون الناني من يتواس دحري ما كاب نعخاتكم مزاز نأملاخ مزاز يزحيش صاتكم تفلطيكم كاب نسب نأملاخ مزاز كم زبلس اسكم تفلطوا ويكم سلازي زين علامه حيزوم سلازي قعد زنبرو دما تزبل كبصحوم زخل زنبره مكرا كم منم يقطروا واي نبرو حواريا باولوس ما بزعبا ذا صنعات زيا كغلص كلو ناي هيوتي كريستوس يو مماتون ربحاي يمو كمتي هاررتاين تسفاين بقلقوا كي حفركو كمتي كل ساعة حجون بتبعت لا بهوات يكون ويس بموت كريستوس بسقاي خبريو بلي فيليبسيوس نعرف حادي فقد عسران حادا كم زيز بلي ناي علامات انعاد كي حاسكا ناي قلقلوت كونا ناي مكرا مئتاو حفرات مبر كبرت ايبقونا صفني نسبرهم يون كفقر كريستوس فلينا منيو كما يو
منتخا ملو معالتي نقتل قالنا كما باقي محردون تقطرنا زبل صحف زلو ጭንቀት ዶ ጠበባ ዶ ስደት ዶ ጥሜት ዶ ዕርቃን ዶ ፍርህ ዶ ወይስ ሰይፊ ሞት ኮነ ወይ ህይወት መላእክት ኮኑ ወይ ገዛእቲ ዘሎ ኮነ ወይ ዝመጽእ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ ካልእ ፍጥረቱን እንተኮነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቅሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጽ ኣለኹሞ በዚ ሁሉ በተዘፍቀረና አጥብቅና ንስዕሪና በመባል ጽንዓት ዕላምኡ አረጋግጽሎም እዩ ኣብ ሮሜ ምዕራፍ 8:35 ክሳብ 37 ስለዚ ዕላማ እንተዳ ዘይብልካ ኮይኑ ናብ እትኸዱ ኣይትፈልጥኒኻ ዝኾነ ይኹን መከራኻ ክትጻወር ኣይከኣልን እዩ ዕላማ እንተልካ ግን ነቲ ዕላማ ንምዕዋት ክኽፈል ዝግብኦ ዋጋ ትፈልጥ ኢኻ ማለት እዩ ያ ከነስተውዕል ኣለና ዕላማ እንተ ጌርካ ኣብነት ከበኩም ተኮይን ሕጂ ኣብዚ ዓዲ ቤት ትምህርቲ ክትኣቱን ከለኻ ከምዚ ዝበለ ትምህርቲ ክትኣትየ ከም ናይ ዓድና ኣይኮነን እምበር ክንዲ ዝኸውን ግዜ ክወስደለዩ ክንዲ ዝኸውን ክፍሊት ኣለዎ ከምዚ ዝበለ ወፃእታት ከድልየኒ እዩ ከምዚ ዝበለ መፅሓፍቲ ከድልየኒ እዩ ኩሉ ትፅዋርካን ወፃኢታት ከም ኩሉ ፈሊጥካ ኢኻ ተኣትዎ ስለዚ ነዚ ዕላማ እዚ ናበይ ክትበፅሕ ከም ዘለካ እንድሕር ፈሊጥካ እቲ ክኽፈል ዝግብኦ ዋጋ ተዳሊኻሉ ተኣቱ ማለት እዩ ንሕና ድማ ኣብ ናይ ክርስቶስ መንግስቲ ኣምላኽ ክንወርስ እንተዳ ንብላሊና ኮይና ኣብታ ህይወት ምስኡ ክንህሉ እንተዳ ንብላሊና ኮይና እዚ ሃዋርያ ጳውሎስ ዝብሎ ዘሎ ዝኾነ ይኹን ክፈልየና ካብኣ የብሉን እቲ ክኽፈል ዝግብኦ ዋጋ ኩሉ ክንከፍሎ ኣለና ክንከፍሎ ተኮይና ድማኒ በቲ ዝተተመነሉ ዕላ ዓይነት ደኣ እምበር ብዝደለኻዮ ዓይነት ዋጋ ኣይኮንካን ትኸፍል ንኣብነት ኣብዛ ዓዲ ከለኻ ብዶላር ዝኽፈል ብናቕፋ እዩ ዘለኒ ናቕፋ እየ ዝኽፍል ክትብል ኣይትኽእልን ኢኻ በታ ዘላ ዝተተመነት ዓይነት ካረንሲ ኢኻ ክትከፍላ ዘለካ ኣብዚ ድማ ንእምነትካ ኣብ እምነትካ ፅኑዕ ክትከውን እንተኮይንካ ክሳዕ ሞት እምን ክትከውን ከም ዘለካ تا مصوعتا ناي ክርስትና ስለዚህ ካብ ክርስቶስ ዋላ ሓደ ዝፈልየኒ የብለይ ንትዋጋ ክሳዕ ሞት ውን እንተኾነ ኣነ ምስ ክርስቶስ እየ ኢልካ ክትከፍሎ ብዕላማ ክትጸንዕ ከም ዘለካ እዩ ዝነገረና ዘሎ ማለት እዩ ኣብ ከምዚ ዝበለ ሃዋርያዊ ጽንዓት ዘይተሰረተ ህይወትን ኣገልግሎትን ሒዝካ ምምልላስ ብዓቢኡ ነቲ ውልቀ ሰብ ሕፍረትን ውርደትን ዘጎልብብን እኳ እንተኾነ ኣምላኽ ኮነ ቤተ ክርስቲያን ውን ብኡ ምሕፋሮም ዘይተርፍ እዩ እቶም ዋግኦም ተሚኖም ካብ እምነቶምን ዕላምኦምን ንኸይሰናኸሉ ዝተሓተትዎ ዓይነትን መጠንን መከራ ክቕበሉ ድልዋት ዝነበሩ ነቢያትን ሃዋርያትን ኣዝዩ መስተንክር ዝኾነ ኣርኣያ ሓዲጎምልና ስለ ዝሓለፉ እቶም ኣሕዋተይ ነቶም ብስም እግዚኣብሔር ዝተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም ዝብል ሓያል መልእኽቲ ውን ተዋሂብና ኣሎ ኣብ ያዕቆብ ምዕራፍ 5 ፍቕዲ 10 ነቶም ብስም እግዚኣብሔር ዝተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም ካብ እምነት እግዚኣብሔር ምእንቲ ከይወፁ ብኩሉ ኣሰካሒ ዝኾነ ኣሰቃቂ ዝኾነ ዓይነት ሞትን መቅተልትን ስደትን ሓሊፎም እዮም ተቀቲሎም እዮም ተገሪፎም እዮም ጠሚዮም ፀሚኦም ስለዚ ነዚኦም ኣርኣያ ጌርኩም ውሰድዎም ኣርኣያ ሓሳረ መከራን ትዕግስትን ግበርዎም ከመይ እዮም ሓሊፎም ቶም ቀዳሞት እቶም ሕጂ ቅዱሳን ጻድቃን ሰማዕታት ኢልና ንፅውዖም ዘለና ስኒ ብከመይ እዮም ሓሊፎም ስቕሉ ድትሽም ተዋሂብዎም ሕጂ ንሕና ንዕኡ ነቲ ህይወት እንት ተመርሚርናዮ ኣብ ፍቅሪ ክርስቶስ ክሳብ ክንዲ ዝኸፅንዖም ዝኽኣለ እንታይ እዩ ኣብ ፍቅሪ ኣምላኽ ክሳብ ክንዲ ዝኽፀንዑ ዝኽኣሎም እንታይ እዩ ዋጋ ኸ እንታይ ከፊሎም ኢልና ሽዑ ንዓና መወከሲ ይኾነና ማለት እዩ ሃዋርያት ኣሰር ነቢያትን ክርስቶስን ብምስዓብ ንዓና ውን ድርብ ኣርኣያ ሓዲጎምልና እዮም ብድሕሪኦም
ኣብ ዝነበረ ዘመን ሰማዕታት ድማ ካብ ኤጲስቆጶሳት ጀሚሮም ክሳዕ ትሕቲ 10 ዓመት ዝዕድሚኦም ቆልዑ ምእንቲ ክርስቶስ ኣዝዩ ከቢድ መግለፂ ዘይርከቦ ስቃይን ሰማዕትነትን ተቀቢሎም ንሃይማኖት ክርስትና ኣብዚ ዘለናዮ ደረጃ ንኽትበፅሕ ኣብቂዖምዋ እዮም። እዚ ዘመነ ሰማዕታት ተባሂሉ ዝፅዋዕ ቤተክርስትያንና ብፍላይ ኣዝዩ ብሂወቶም እንከለዉ ኣብ መስቀል ኣብ ዕንጨይቲ ተሰቂሎም ብሂወቶም ከለዉ ዘንደድዎም ብሂወቶም ከለዉ ንዝጠመዩ ኣናብስን እንስሳ ዘገዳምን ነቶም ዝበልዑ ማለት እዩ ድሕሪ ነዊሕ ግዜ ማእሰርቲ ዝህብዎም ዝነበሩ እዋን ግን ነዚ ኩሉ ዝፈሪሖም እምነቶም ኣይገደፉን። ሰማዕትነት ከፊሎም ዘመነ ሰማዕታት ዝበሃል እምነት ክርስትና ወንጌል ኣባና ኣብፂሖማ። ስለዚ ንሕና ድርብ ዝኾነ መወከስታት እዩ ዘለና ተደራረበ እኳ ደኣ ናይ ነቢያት ካብ ኣምልኾ ጣዖት ወፂኦም ንእግዚኣብሔር ከምልኹ ከም ዘለዎም እሞቶም ጣዖት ዘምልኹ ዝነበሩ ሓያላትን ነገስታትን ከዓ ከሳድድዎምን ክቐትልዎምን ከለዉ ንርኢ። ባዕሉ ክርስቶስ መፅኡ ድማ ክሳብ እዚ መስቀል ተሸንኪሩ ናይ ዕላማ ፅንዓት ናይ እምነት ፅንዓት ብጃን ሓሊፉ ኣርኣያን ብጃን ኮይንና ማለት እዩ። ድሕሪኡ ድማ ሃዋርያት ንክርስቶስ ሪኦም ካብ ክርስቶስ ተማሂሮም ኣብ እምነቶም በዚ ፅንዓት ዝሓሊፎም ሰማዕታት በዚ ፅንዓት ዝሓሊፎም ተማሃሮ ናይ ሃዋርያት እውን ዝነበሩ ከይተረፈ በዚ ፅንዓት ዝሓሊፎም ንእምነት ዋጋ ከፊሎም ንዓና መወከሲ ገዲፎምልና ማለት እዩ። ክርስትና በዚ መንገዲ እዚኣ ትሕለፍ፣ ክርስትና በዚ ኣገባብ እዚኣ ትዕቀብ ኢሎም ንዓና መወከሲ ገዲፎምልና ኣለዎ ማለት እዩ። ሕጂ ንዓና መርትዖ ብዙሕ እዩ ዘለና እምበር ክርስትያናት በዚኦም ክሓልፉ ዝግብኦም እምነቶም ንኸይልውጡ እምነቶም ንኸይሓድጉ ንኸይሞቱ ማለት እዩ። ንኸይሞቱ ስጋዊ ሞት ከፊሎም ንኸይንመውት ስጋዊ ሞት ክንከፍል ይግባአና። ኣብዚ ዘለናዮ ዘመን ድማ ቅድስቲ ቤተክርስትያን ኣብ ኢድ ብህልውና እግዚኣብሔር ዘይኣምኑ ኮሚኒስቱን መራሕቲ ኣትያ ኣብ ከቢድ ሓደጋ ወዲቓ ትርከብ ኣላ። ብዙሓት ካብ ጳጳሳትን ሊቃውንትን ካህናት ኣሰር ኣቦታቶም ነቢያትን ሃዋርያትን ብዓብዩ ከዓ ኣሰር ናይቲ ርእሲ ቤተክርስትያን ዝኾነ ክርስቶስ ምስዓብ ተሳኢንዎም ምእንቲ ከይውገዙን ከይእሰሩን እተን ሃዋርያዊ ደመዞም ወርሓዊ ደመዞም ከይስእኑ እተን እዚ ሓላፊ መንግስቲ ዝህቦም ናይ መኪናን ኣባይትን ሓላፋታት ከይስእኑ ፈሪሆም ነታ ክርስቶስ ብክቡር ደሙ ዝዓደጋ ቤተክርስትያን ህዝባን ነቲ እግዚኣብሔር መንፈስ ቅዱስ ዘሰከሞም ሓላፍነት ደርቢዮም ኣሕሊፎም ሂቦምዋ ይርከቡ ኣለዉ። በዚ ስጉምቶም እዚ ድማ እዚ እምነትን ኣገልግሎትን እዚ ምእንቲ ስጋዊ ረብሓን ክብረትን ኢሎም እምበር ብካልእ ዕላማ ከም ዘይኣተውዎ ግሁድ ገይርዎም ኣሎ። ጎይታና እቲ ዕሱብ ወይ ዓሰባ ተኹላ ነተን ኣባጊዕ ከጥቅዐን እናረኣየ ሓዲግዎን ከም ዝሃድምን ነተን ኣባጊዕ በጃ ነብሱ ከም ዝገብረንን ዝገለፀ ቃል ሎሚ ኣብ ልዕሊ ቤተክርስትያን ህዝብናን ክፍፀም ንርእዮ ኣለና። እዚኣ ብዙሕ መግለፂ እውን ኣይተድልያን ንሪኣን ስለ ዘለና ኣብ ቤተክርስትያንና ፈሪሕና እምበር ሓቅኹም ነርኩም ፈሪሕና እምበር ጌጋ ግበር ኣሎ ይብል እሞ ክኽፈል ዝግብኦ ዋጋ መራሕቲ ቤተክርስትያን ጳጳሳት ካህናት ዲያቆናት ምእመናን እውን ሓቂ እንተደኣ ኮይኑ ክትክፈላ ትግብኦ ዋጋ ክንከፍል ከም ዝግባአና እዩ ዝነገረና። ግን ከምኡ ኮይና ስለ ዘይተረኸብና እንሆ ቤተክርስትያንናን ምእመናናን ህዝብናን ኣብ መከራ ናብ ስቃይና ኣለና። ምክንያቱ መራሒ ተሳኢኑ እቲ ጓሳ ንግዝያዊ ረብሓ ተገዚኡ ዓሰባ ድማ ገዲፍዎን ሃዲሙ ሕጂ መን ይፃወተለና ኣሎ? ኣባጊዕ ተኹላ ተባሪረን እቲ በጀን ክሓልፍ ዝግብኦ ጓሳ ጳጳስ ካህን ዓሰባ ኮይኑ ፀኒሑ ገዲፍዎን ሃዲሙ ንረብሓ እዛ ዓለም እዚኣ ካህናት ይኹን ምእመናን
ኣብ ዓዲ ገዛ ከምዚ ክመላለስ ስለ ዝደለኹ ስድራይ ክርኢ ስለ ዝደለኹ ገዛ ሰሪሐ ስለ ዘለኹ ጳጳሳቱን ኣብ ዓድና መኪናን ደሞዝን ተገይርሎም እቲ መኒና እሞ ዝመንኮሱ ንብረት ናይዚ ዓለም እዚኣሲ ሕጂ ከም ረብሓ ክቆጥርዎ ከለዉ ኢና ንርኢ ዘለና ደሞዝ ኣለና ከምዚ ክብልካ ከለዉ ደሞዝ ደኣ እሞ ንዓለም መኒና ኢልካ ተቐቢርካ ተገኒዝካሲ ንድሕሪት ምምላስ እዚ ናይ ብሓቂ ዝሕዝን ታሪክ ኣብ ቤተክርስትያንና ፀሊም በሰላ ገዲፉ ዝሓልፍ ዘሎ ህይወት እሞ ንሕና እውን ነብስና ክንፍትሽ ጥራይ ንካህናትን ጳጳሳትን ዲያቆናትን ኢኻ ከይንብል ምእመናን እውን ይምልከተና እዩ ምንቲ ግዝያዊ ረብሓ ክንብል ሓቂ ረጊፅና ንኸይድ ከይንህሉ ነብስና ክንፍትሻ ኩልና ስለ ዝዓለና እዩ ዝመከራና መመሊሱ ድሽልሕ ዘሎ ምፍልላይና ይነውሕ ጥፍኣትና ይበዝሕ ኩሉ ግዜ ኩናትን ወረ ኩናትን ምክንያቱ ኣብ ሓቂ የለና ኣብቲ ንጉስ ሰላም ኣባና የለን ኣብ ቂምን ብፅልእን ብቕርሕንትን ተላዕጢጥና ኢና እያሃድጋ ለብሔር ዘእንበል ኣሃዱ ሄር ከም ዝበሃል ግደ እግዚኣብሔር ንኣቦና ብፁዕ ወቅዱስ ኣቡነ እንጠኒዮስ ሳልሳይ ፓትርያርክ ኦርቶዶክስ ተዋህዶ ቤተክርስትያን ኤርትራ ህያው ኣርኣያ ገይሩ ስለዝሃበና ርእሱ ብዘይምስክር ስለዘይሓደገን ክብርን ምስጋናን ንዑ ይኹን ኣሜን ንሕና እውን ብህይወት ከለና ኣብ ዘመንና ከምዚ ዝበለ ትባዕ ሃዋርያ ክንርኢ ብምዕዳልና ብሓቂ ዕድለኛታት ኢና ንልዕሊ 14 ዓመት እዚ እታ መፅሓፍ ካብ ትሕተም ይንበሎም 16 17 ዓመት ኮይኑ ካብ ህዝቦምን ቤተክርስትያኖምን ተፈልዮም ዝተኣስሩ ወዲ 94-96 ዓመት ሽማግለ ኣቦና ክብረት ርእሶም ደርብዮም ንክብሪ ኣምላኽን ንድሕነት ቤተክርስትያኖምን ህዝቦምን መሪር መስዋእቲ ክኸፍሉ ዝወሰኑ ነታ ትዕግስቲ ክርስቶስ ብምልኣት ዝለበስዋ ህያውን ኣርኣያን ሃዋርያን ኮይኖሙልና ኣለዉ ጽባሕ ንጎ ኣብ ቅድሚ መንበረ ፍርዲ ክርስቶስ ምስ ሃዋርያት ክብሪ ተጎናፂፎም ነቶም ምእንቲ ክብሪ ርእሶም ንክብሪ ኣምላኽን ቤተክርስትያንን ዘሕስሩን ሰላም ኣምላኾም ስም ኣምላኾም ዘጥርፉን ጓሶት ቤተክርስትያን ክፈርድዎም እዮም ስለዚ ኩላትና ደቂ ቤተክርስትያን ዝኾንና ኣገልገልትን ምእመናንን ነቲ ኣብ ቅዱሳት ጽሑፋት ዝሰፈረ ኣርኣያ ሃዋርያትን ንኣርኣያ ናይዞም ህያው ሃዋርያ ዝኾኑ ቅዱስ ኣቦናን ክንስዕብ ብምኽንያት እምነትና ዝመፀና መከራ ብሓጎስን ብፍቅርን ብምሕረትን ክንፀውር ኣብ እምነትናን ኣገልግሎትናን ብምፅናዕ ድማ ብትዕግስቲ ፍጹማትን ሙሉኣትን ዝገብረና ፍረ ክንፈሪ ጎይታ ይፅዋዓና ኣሎ ኣብየት ክንብሎ ድማ ናይ ኩልና ክኸውን ወግዚ ኣቦና ኣብ ርእሲ ኣብዚ እንታይ ክውስኸላ ፈተኹ እቲ ሃዋርያዊ ተልእኾም ብግቡእ ሒዞም ምህላዎም ዘርእየካ ኣብ ቅድሚ ኣብ ክንዲ ባጊዖም ይገብረልና እዩ ይኣልየና እዩ ይህቡና ኣለዉ መኪና ገብሩልና ኣለዉ ኣባይቲ ሃንፅልና ኣለዉ ከይበሉ ስለተን ተኣሲረን ዘለዋ ኣባጊዖም ብዘይ ፍርዲ ኣይትእሰር ኣነ ሃዋርያት ከምዚኣ እዮም ምሂሮምኒ ኣነ ከዓ ናይ ሎሚ ሃዋርያ እየ እዚኣ ነግረካ ኣለኹ ኢሎም ብትብዓት ኣብ ቅድሚ ኣብ ኣፉ ንፕረዚደንት ዝተዛረቡ ኣቦ እዮም ካበይ ከም ዘምፅዎ ምንጮም ጠቂሶም ሕጂ ድማ ናተይ ሓላፍነት እያ ኣባጊዐይ ብፍርዲ በቲ ዝተዋሃበካ ስልጣን ብግቡእ ተጠቂምካ ብፍርዲ ብዘይ ፍርዲ ኣይትእሰር ዝበሉ ኣቦ እዮም እዚ ዋላ ሓደ ኢልዎ ዘይፈልጥ ተቢዑ ካብ ኣፉ ኣውፂዎ ዘይፈልጥ ቃል ግን እቲ መንፈስ ትብዓት ኣብኦም ስለ ዘሎ ስለተናባጊዖም ከዓ ዝኾነ ይኹን ዋጋ ክኸፍሉ ድልው ስለ ዝኾኑ እዮም ነዚ ክብልዎ ክኢሎም ማለት እዩ ራይ 6.1.3 እንተ ዳ ግዜ ላትና ክቅጥል ዶ ኣቤ መርጌታ ራይ ናብ መጠቃለሊ መግበርላ ናብ ናይ መዝሙር ኣለና ብድሕሪኡ ናብ ናይ ጉባኤ ግዜ ክንሰግር ኢና ኣቦና ራይ መድሓን እዚኣ ቅድሚ ነዚአን ከይጀመርክዋ ከለኹ ናብና ራይ ነዘን ዝሓለፍና እየን
እንክልተ ደረጃታት ናይ ትዕግስቲ ዝበልናየን ተዳኽንርኢ ኮይና እቲ መከራ እንታይ ክገብር ዝመጽእ ዘሎ ትጸላኢኻሲ እንታይ ኢኻ ስለምንታይ ዘጥቃዓካ ዘሎ ክትፈልጥ ኣገዳሲ እዩ እንታይ ስለዚ ረኣኹየ ጅናብነት ኣብ ሓደ ቦታ እንድሕር ፃፀ ወይ ሃመማ እንተዳሪእና ስኒ ገለ ነገር ዝኣከቦም ስለ ዘሎ እዮም ተኣኪቦም ዘለዉ ኢልና እቲ መእከቢኦም ጉዳይ ክንፈልጦ ንራ ወይ ሽኮር ድዩ መዓር ድዩ ገለ ድዩ ተወዲቑ ጥራይ እዮም ዝእከቡ እምበር ስኢሎም ኣይእከቡን እዮም ሕጂ ፀላኢ ናባኻ ሰይጣን ክመፀካ ፈተና ክመፀካ ፀርፊ ክመፀካ ሓሜት ክመፀካ ተልዩ ኣብቲ ቁኑዕ መንገዲ እንተሊኻ ክትፀኒዕ ከም ዘለካ እዚአን ስለ ዘለዋኒ ነዚአን ከጥፈአን እዩ ዝመፅእ ዘሎ እንታይ ኣነ ብመንፈሳዊ መንገዲ ክመላለስ ጀሚረ ኣለኹ ንክርስቶስ ትፈልጦ ኣለኹ እለልየ ኣለኹ እስዕቦ ኣለኹ ስለዚ ካብዚአን ክፈልየኒ እሞ መወዳእታ ከዓ እቲ ብካልእ መንገዲ ዝመፅእ ኩሉ ግዜ እቲ ሰይጣን እንታይ እዩ ሓሳዊ ኣበሓሶት ቀታሊ ካብ መጀመርያ ትሒዙ ቀታሊ ቀትል ከሎ ግን ኩሉ ግዜ ብሜላ ገይሩ ዝቀትል እምበር ቀጥታ ከዓኒ ኣገዲዱ ወይ ኣቢሉ ኣይኮነን እንታይ ደኣ ብሜላ ገይሩ ንስኻ ከመይ ጌርካ ካብ መንገድካ ትወፅእ ነብሰ ቅትለት ድማ ባዕልኻ ትፍፅም እዚ ፈተናታት ምስ መፀካ ሕጂ ሓሜት ፀርፊ እንተደኣ መፂካ መረረ እንተደኣ መፂካ ኣብቲ ሕማቅ መንገዲ እንተሊኻ ምምላስ እያ እታ መልሲ ከይገበርካ ከለካ ዝበሃለልካ እንተልዩ ድማኒ ምፅናዕ እዩ ነቶም ከምኡ ዝብሉ ዘለዉ ስሊኦም ትፅሊ እዚአን ምስ ሰገርካየን እቲ ኣካላዊ ማህረምቲ መግረፍቲ እንተቅበፅሓካ ድማ ነዚ እውን ብዘይ ፅልእን ብዘይ ቂምን ስለ ክርስቶስ ማለት እዩ ስለ ክርስቶስ ትገብሮ እንተሊኻ ስለ እምነትካ ትገብሮ እንተሊኻ ብዘይ ቂምን ብዘይ ፅልእን ሕጉስ ኮይንካ ክትፍፅሞ ከም ዘለካ ንክርስቶስ ለቢስካዮ እንተሊኻ ነዚ ሕጉስ ኮንካ ክትፍፅሞ ከም ዘለካ እንተደኣ ኣማሪርካ እንተደኣ ቂም ሒዝካ ዝገበሩኒ እንድሕር ትብል ዝገበረኒ ትብል ተሊኻ ግን ክርስቶስ ኣይለበስካዮን ኣለኻ ምክንያቱ ተን ኣብነት ዝወሰድናየን ባዕሉ ክርስቶስ እስጢፋኖስ ዲያቆን ቀዳማይ ሰማይ ስለቶም ዝገርፍዎም ዝቅጥቅጥዎም ኣስናኖም እናሓርቆም ኣብ ልዕሊኡ ዝቅጥቅጥዎ ዝነበሩ ስሊኦም ይልምን ነይሩ ሓጢኣቶም ኣይተሓዘሎም ጎይታ ከዓ ብሽንካር እናወግእዎ ከለዉ ኩሉ መሓውሩ ኣብ ሽንካር ኣብ ዕንጨይቲ ተወጊኡ ከሎ ኣቦይ ዝገብርዎ ይፈልጥን እዮም እሞ ይቀረበለሎም እዩ እጅታ ይቅሬታ ሸዓብ ውዒታ ንእግዚኣብሔር ክንህባ ከም ዘለና ንሶም ይቀበልዋ ኣይቀበልዋ ኣይገድሰናኒ ንሕና ካባና ጥራይ ግን እታ ናይ ፅልእን ናይ ቂምን መንፈስ ክትጓሓፍ ኣለዋ ይቅሬታ ምግባር ማለት እዚ መንፈስ እዚ ካባና መጓሓፍ ማለት እዩ እዚአን ተፅርካ ካብ እምነትካ ክቀትለካ ከም ዘይክእል ሰይጣን ኣፍሊጥካ ኣረጋጊፅካ ኣለካ ማለት እዩ ከእምነትካ ከክሕደካ ንኣምላኽ ክትገድፎ ኣብነት ብዙሕ ግዜ ብዙሕ መንገዲ ንሪኦ ኢና ኣቦና እዮብ ብኩሉ ቆሲሉ መትሓዚ ስኢንሉ መሕኸኺ ስኢንሉ ዝነበረ ስቃዩ እሞ ሰባት ከዓኒ እናመረርዎ በዓልቲ ቤቱ ከይተረፈ እንታይ ክሳብ ትኸውን ኢኻ ትፅበ ዘለካ ዝብል ኣብ ክንዲ ተተባብዖሲ መንፈሱ ድሰብር ዘይትክሕድ እሞ ዘይትመውት ትብሎም ከላ ነዚ ብትዕግስቲ ስለ ዝፀሮ ኣብ መወዳእታ ብዓወት ምክንያቱ ነዚ ናይ ስጋ መከራ ኩሉ ፀይሩ ብዓይነ ይርአካ ቀደም ግን ብወረወረ ሰማዒት እዝኒ ሰምዕ ነይረ ሎሚ ግን ካብቲ ክትገብሮ ዝደለካ ዝክልክለካ ዋላ ሓደ ከምዚ የሎሲ ብዓይነይ ከዓ ርአካ እዩ ስለዚ ንሕና ነቢያት ኣብነት ኮይኖም ክርስቶስ ባዕሉ ኣብነት ኮይነና ሃዋርያት ንክርስቶስ ተማሂሮም ንዓናውን ኣብነት ኮይኖምና ሰማዕታት ካብ ሃዋርያት ተማሂሮም ካብ ክርስቶስ ተማሂሮም ኣብነት ኮይኖምና ምክንያቱ ንእምነቶም ክሳዕ ሞት ሓሊፎም እቲ ክርስትና ኣባና ኣብፅሖሞ ናይዚ ዘመንና ሃዋርያ ዝኾኑ ኣቦና ድማ ብመንፅርቶም ሕጂ ምእንቲ ረብሓ ዓለም እዚኣ ነቲ ጵጵስናን ክህነትን ከነስተውዕሎ ዘለና እዚ ሽመት እዚ ናይ ጵጵስናን ናይ ክህነትን
ሽመት ናይ መንፈስ ቅዱስ ካብ ሰማያዊ ሽመት ዳንበር ምድራዊ ኣይኮነን ምድራዊ ሓይሊ ክምውሎን ክገዝኦን ክጥቀመሉን ንመንፈሳዊ አገልግሎት ዘይኮይኑ ኣይግባእን ልዕሊቶም ሰበስልጣን መንግስቲ ልዕሊቶም ስጋውያን ገዛእቲ ምዃኑት ስልጣን ክንፈልጥ ይግባእና እዩ እዚኣ ብግቡእ እንተፈሊጥናያ ኣብ መዓላ ከነውዕላ ንኽእል ኢና ማለት እዩ ኣብ ትሕቲኦም እንተዳእዲናያ ግን ነቲ ሰማያዊ ስልጣን ነቲ ሰማያዊ ሃብቲ ኣብ ዘይረብሑ ኣብ ዘይቦትኡ ኣውዲቕናዮ ንርእሴና ንፅረፍ ስም ኣምላኽና ነፅርፍ ኣባጊዕና ነጥፍእ ክሳራ ብክሳራ ጥራይ ንኸውን ማለት እዩ እዚኣ ሰማያዊት እዚኣ ግን ኣቦና ሰማያዊት ማዕረግ እዚኣ ግን ጽቡቅ ገይሮም ፈሊጦም ኣብነ አንጦኒዮስ ኣነ ሃዋርያት እዚኣ ምሂሮምኒ ኣነ ከዓ ሃዋርያ እየ በዚ ከዓ ነግረካ ኣለኹ ስልጣነይ እዚ ካብቲ ናትካ ስልጣን ይዓቢ እዩ ኣገባብ ንጥቀመሉ ግን ንስኻ ሓይሊ ክትጥቀም ትኽእል ኢኻ ስጋዊ ኢኻ ኣነ ግን በቲ ናይ ቃል ሃዋርያት ጥራይ እየ ዝነገረካ ብዘይ ፍርዲ ኣይትእሰር ክብሉ ከለዉ ናይዚ ዘመንና ሃዋርያት ኣብ ቅድሚ ዓይንና ዝተፈፀመ ሃዋርያዊ ስራሕ ድማ ንዓና ዓብይ ምስክር ዓብይ እምነት ኣብነት እሞ ኣብ ብፈተና ክንዕገስ ሕጂ ምፅዋርን ምዕጋስን በበይነን ተፃዊርካዮ ኣብ ውሽጥኻ ዓቕመሲኢንካ እምበር ድጉል ቂምን ቅርሕንትን እንተላኣሊካ እዚ ትዕግስቲ ኣይባልን ትዕግስቲ እንታይ እያ ገዳፍ እያ ትዕግስቲ ታነ ክርስቶስ ዝለበሰት ገዳፍ እያ ሓዳግ እያ ገይርኒ ነይሩ ኢልኒ ነይሩ ኣይትብልን እያ ስለዚ ኣብዚኣ ደው ከብል ኣብ መርጌታ ብቀሺ እንተለኩም መልኡ ለይ እሞ ክእዘዝ ኢለ እምበር ኮምፒውተር ኣስፌረተ ዝኸውን ሓገዘና ነይሩ ግን ይቐኒለይካ ኣብ መርጌታ ብኮምፒውተር ጌርኩምን ኣሰኒኹምኒ ክብርን ኣምላኽ ይኹን ይቐኒለይ ኣራይ ኣቦና ኣብ ቀሺ ተስፎም ቃለ ህይወት የስማዓልና እቶም ሰማዕናውን ቃለ ህይወት የስማዓልና 30 100 ሰናይ ፍረ ኣብ ህይወትና ፈርዩ እነብረሉን ከነገልግለሉን ከዓ እግዚአብሔር ብጸጉኡ ይደግፈና ናብ ናይ መዝሙር መደቢና ክንኣቱ ኣብ መዝሙር ዝተዳለኹም እንተለኹም ከቀበለኩም ብፍላይ ከዓ ተሳቲፍና ዘይንፈልጥ ሎማዓንቲ ተተሳተፍና ጽቡቕ أنا خم بقول من مزمار أكلين يباتي. دحين عم ببع عمود الدحريخن كأخذ مرالنا أنت عم ببالنا دينا سبق. نايلدت يا نايلدت. قبل البيت وليد يسوع تبليا. الرأي. قب كلن دناقل أب مريم. قب كل سفرة أب مبلع مال. حدر كافك أر يسوعي لو مدمع حدر قبل البيت. قبل البيت وليد يسوع قبل البيت وليد يسوع كم مبلع مال يخون الكالبي كم مبلع مال يخون الكالبي بالسرات نقاشات ذهبكا مسجانا نهت أنا زدالوخا نتحتاج زفكركا يسوعي لو مدمع أفكرون اللبي نهبتمات جواتات كيس أوعكا نخلهم دخاتات زفكركا ناي تحتنا فكر يسوعي ملك كايو بتنفاسكا لبي الهوت يسمع لنا أدينا إلسابيت الرأي قبل البيت ولد يسوعي بالمزمور أدينا زنببالنا كزمرا زصنعا زخيلان تلوخا بحوات كابحات عدل كهبيه زمناي مزمور ጸጋ ዘለኩም ኣሕዋትና ሓትና أنا ولا خالد فلت وانت اللي ما تبغى سمعنا نضبطي الراي صبو أنا صادق كنت قال أخذ ربنا قبل بيت ولد يسوع يتعدم أقرب فلت أجن تنقالاتن يبلينمو دحين تفلت أتمدب كنا أقبل هذا أنا سوري ما تكملت كبر تعاقمين الساعة
صحن على معلت خن مهراينا بسم الله መንፈስ ቅዱስ እግዚአብሔር ሰናዩ ኣብ መዓልቲ ፀበባ ዕርድዩ እግዚአብሔር ሰናዩ ብመዓልቲ ፀበባ ዕርድዩ ብሓቂ ዝፅውዕዎ ቀረብኦም እዩ ብሓቂ ዝፅውዕዎ ፍቃዶም ይፍፅም እግዚአብሔር ሰናዩ ብመዓልቲ ፀበባ ዕርድዩ እግዚአብሔር ሰናዩ መዓልቲ ፀበባ ዕርድዩ ብሓቂ ዝፅውዕዎ ቀረብኦም እዩ ብሓቂ ዝፅውዕዎ ፍቃዶም ይፍፅም እግዚአብሔር ሰናዩ መዓልቲ ፀበባ ዕርድዩ እግዚአብሔር ሰናዩ መዓልቲ ፀበባ ዕርድዩ ብሓቂ ዝፅውዕዎ ቀረብኦም እዩ ብሓቂ ዝፅውዕዎ ፍቃዶም ይፍፅም ክብሪ ምስጋና ንኣምላኽ ይኹን ብሩኽ ምሸት على هوت يسمع لنا على الملاك يسمع لنا دينا أين علم توم سمعنا على هوت يسمع لنا እግዚአብሔር ሰናዩ በመዓልቲ ፀበባ ዕርድዩ ብሓቂ ንዝፅውዕዎ ቀረብኦም ብሓቂ ንዝፅውዕዎ ፈቃዶም ይፍፅም ብሓቂ እግዚአብሔር በመዓልቲ ፀበባ ዕርድዩ ስለዚ ክልተ የንተን ነጥብታትና ሓደ እዚ መዝሙር እዚ ካበናይ ምንጪ ይመጽእ ተኻልኣይት ኸ እዚ መዝሙር እዚ ንዓይ ንዓኹም ንዓኺ ንዓኻ ንኹላህና እንታይ መልእኽቲ ኣለዎ በዛ ሰዓት እዚኣ ማለት ከም ተራ መዝሙር ዘይኮነስ ኣብ ህይወትና ብኸመይ ይግለጽ ኢና ክንርኢ ተቐዳመይቲ ምንጪ ናይዚ መዝሙር እዚ እግዚአብሔር ሰናይ ባህሪ ሰናይ ናይ ባህሪ ናይ እግዚአብሔር እግዚአብሔር ሰናይ ብመዓልቲ ፀበባ ኸ እንታይ ብመዓልቲ ፀበባ ኸ ዕርድዩ ንብሓቂ ንዝፅውዕዎ ኸ እንታይ ቀረብኦም ኢሉ ብዘደንቕ ከዓ ፈቃዶም ይገብር እግዚአብሔር ሲ ፈቃዶም ምስ ፈቃድ ኣምላኽ ምስ ሕበርዎ እግዚአብሔር ከዓ ፈቃድቶም ብሓቂ ዝፅውዕዎ ይፍፅም ዝብል ሓደ ዓቢ ተስፋ መንነት እግዚአብሔርን ኣባና ዘለዎ ተስፋን ዝገልጽ መዝሙር እሞ ምንጪ መዝሙርና ካበይ እዩ ቅልጥፍ ኢልና ምስቲ ዘለና ግዜ حراي إللتا حبتنا مزمور 145 مزمور عليه وتسمع لنا عللتا زابير عزيز يبزحلكي آمين 145 قصر خندا يا ختم ببي يا أخي عللتا هراي عصرت شومونت እግዚአብሔር ንዝፅውዕዎ ኩሎም ብሓቂ ንዝፅውዕዎ ኩሎም ቀረብኦም እዩ 19 ድገምያ اوكي فقادتهم زفرهو يفصم اوياتهم يسمع يدحنهم كا እግዚአብሔር መስገን እግዚአብሔር ንዝፅውዕዎ ኩሎም ብሓቂ ንዝፅውዕዎ እንታይ ቀረባ እዩ ቀሩብ እግዚአብሔር ለየዋሃነ ልብ እዩ ስለዚህ ቀረባ ማለታይ ማለት እዩ ክገልጽ ከሎ ፍቃድቶም ዝፈርህዎ ይፍጽም ኣውያቶም ይሰምዕ የናግፎም ከ ሰለስተ ነጥቢ ኣቐሚጡ እንታይ ይገብር ፍቃድቶም ዝፈርህዎ ይሰምዕ ኢሉ ኣውያቶም ይፍጽም የናግፎም ከ ነቢ ኤልያስ ነቶም ኣፍራስ ሓዊ ኣፍራስ ኣብ ካልኣይ ነገስት ምዕራፍ 6:17 እቲ ወደ መዝሙሩ ምስተጨነቀስ እንታይ ኢልዎ ካብቶም ምስኦም ዘለውስ ምሳና ዘለው በዝሕ ኢልዎ ግን
بزغال زتراي كراغا سلازيكل وغزابير عين زمن اسيت كفت يلو مسليه غزابير كا عين لبونو كفيتروس ابزريኦም ዝነበሩ መላእክትን አፍራስ ሓውን ሪኡ ማለት እንደገና ነቶም ንዑ ክሕዝዎ ኢሎም ዝመጹ ወተሃደራት ናይ ሶርያ እንታይሎም ወግዛብሔር ዓይን ሰራዊት ድፈን ምስ በሎ ኩሉ ሰራዊት ዓይነ ስውር ኮይኑ ንመን ይኹም ትደልዩ ናበይ ክትቀዱ ትደልዩ ኢሉ መሪሑ ኣብ ቤተ መንግስት ምስእትዎም ከ እንታይሉ ወግዛብሔር ዓይን ሰራዊት ክፈት ምስ በለኻ ሽዑ ተኸፊት ስለዚ እንታይ እግዚአብሔር ኢሉ ንዝጽውዕዎ ኩሎም ግን ብሓቂ ኢሉ ማለት ብሓቂ ንዝጽውዕዎ ኩሎም ቀረበኦም ፍቃድቶም ዝፈርህዎ ይፍጽም ኣውያቶም ይሰምዕ የናግፎም ከ ከምዚኦም ዝመሰሉ ወሃብቲ ሓይሊ ጥቅስታት ኣብ ልብናውን መጽሓፍ ከይ ተጸበና ከም ዝዕልተ ሓብትና ኣብ ልባ መዝጊባት ተጸኒሐ ቀልጢፋ ዝነገረትና እግዚአብሔር ብሓቂ ንዝጽውዕዎ ቀረበኦም ፍቃድቶም ዝፈርህዎ ይፍጽም ኣውያቶም ይሰምዕ እንታይ ከ የናግፎም ከ ቃል ህይወት የስማዓልና عللت حبتنا راهيوت حبتنا وانا خاني تا ابتا عردي اخستاجير زلخو كاب مزمور داويت 20 مونتن قزر شوعته سقعت تشعت خببا سلست كستاين زخدا ان بحسب كوينا معنا ازغابير قزر شوعته ازغابير سحايلين والتاينيو لبيبو توكيلو انو تردي سلازي لبي يفسح الله بمزموري دما قدسو ازغابير حيلوم ايو نقوون عردي مدحان ايو نهزبخا ادحنو نرستخا دما باركو غاسيوم نحوارو خا صورم اتانا عردي مزيات خير كوينا تسمعت نمو تغاغي خون بتعم صبوق ايتغاغخن بتعم صبوق مزمور زي كل جزء أبوتاتنا بز أقاطع مهنذكره كل جزء ناي قداسي صلوت كعصو خلو مسكال كبارو خلو أوغزيو عادهن هزبك وبارك رستك رأيوم وعلى الله مسكال العالم بزي أيام زازمو نعم في مقدنا كلها نحن حزا نهزبها عادهنو نرستخا دما باركو واسيوم نحوار دما صرم إلوم ناب أملاح أم عقيبهم نايم نصلوت زعصوا مالت ስለዚህ እግዚአብሔር ሲ ኃይለይን ወልታይኒው ልበይ ቦ ተወኪሉ አነውን ተረዲየ ስለዚህ ልበይ ይፍሳሃሎ በመዝሙር ድማ ተወድሰኤ እግዚአብሔር ሲ ኃይሎሚ ንቆብኦውን ዕርድ ምድሃኒው ንህዝብኻ አድሕኖ ንርስትኻ ድማ ባርኮ ጓሲዮም ንሐዋርኻ ጽሮም ስለዚህ ማህተም ናይ ቅዳሴ አቦታትና መስቀል ሒዞን ክባርኩ ከለው ማህተም ናይ ቅዳሴ እንታይ እንተዳይልና መጀመሪያ ንዓና ክንፈልጦ መዝሙር ዳዊት 28 ቁጽሪ 9 ኦ እግዚኦ አድህን ህዝበከ በመስቀል ገይሮን ክባርኩ ከለው ኦ እግዚኦ አድህን ህዝበከ ወባርክ ርስተከ ረአዮም ወአልሎም እስከ ለዓለም በዚያም ዘዛዝሙ ንህዝብኻ አድሕኖ ንርስትኻ ድማ ባርኮ ጓሲዮም ንሐዋር ድማ እንታይ ግበሮም ጽሮም አቢሶም ኢልካ በዲሎም ኢልካ ወዲቆም ኢልካ ሸለላይ ትበሎም ጽሮም ዝብል ቃል ህይወት የስማዓልና ህይወት ሓብትና ጣዕሚ ጽቡቅ ዝኾነ ምስጢር ሕራይ ካልኦት ወተስማዓልና ቡና አሜን أبونا ترحات مزمور داويد 34 شوعات تخالا ايش مزمور داويد 34 شوعات هراي انببي اترح حسابتنا ملآخ እግዚአብሔር ኣብ ዙርያ እቶም ዝፈርሕዎ ይሰፍር የናገፈሙን ከ እግዚአብሔር ሰናይ ምዃኑ ጥዑምን ረአዩ ኣብኡ ዝውከል ሰብ ብፁዕ እዩ ነቶም ዝፈርሕዎ ገለ ኣይጎድሎምን እዩ እሞ ኣቶም ቅዱሳኑን እግዚአብሔር ፈርሕዎ እግዚአብሔር መስገን በጣም ጽቡቅ 34 ቁጽሪ شوعات ترحس حبتنا من البات زي حزنين تلينا كاب قطري شوعات جميرة ختم ببلنا زنها ملأخ زابير أبزرياتهم زفر هو يسافر يناقفهم كأ زابير سب كبر سلازخونه كل جزية بملأخ تغيرو دخامنا عقمنا سلازفلدسي بملأخ تغيرو حلوتي أب إيدوم زصارو هنودق كلنا أب قناع إيدوم زصارو
ናብቲ ክንከዶ ኣምላኽ ዝመደቦ ዝመርሑ ክንወድቕ ከለና ዝድግፉ ክንጋጉ ከለና ኣንፈትና ዘቕንዑ ንሰብ ጥበብ እንድሕሪእናዮሲ ሄሮድሲ ተመሊስኩም በዚ ንገሩ ንኣነ ከዓ ክሰግደሉ ምስ በሎምሲ ወኣመሮም መልኣክ ከመ ይግብኡ እንተካልእ ፍኖት ብካልእ መገዲ ክሕብ ምስ መርሖም ናብ ሄሮድስ ኣይተመልሱን እግዚኣብሔር ሰናይ ምዃኑ ጣዕሙን ረኣዩን እዚኣ ብጣዕሚ ኣገዳሲት እያ ኣብኡ ዝውከል ሰብ ብዚ ብወረ ምስ ነቢያት ነይሩ ምስ ሃዋርያት ከምዚ ነይሩ ምስ ጻድቃን ምስ ሰማዕታት ነይሩ እዚ ከም መበገሲ ታሪክ ክኾነና ይኽእል እዩ ንእግዚኣብሔር ኣብ ሂወትና እንደዘይጥዕምናዮ ግን ምስኡ ክንጓዓዝ ዘሎ ተኽእሎ ከምቲ ዓንተበይ የኣቦና ብቀይስቶም ዝምሁርና ዝነበሩ ፀበባን ሽግርን ክመፅእ ከሎ እንዳተሓለልና ኢና ንመፅእ ስለዚ እንታይ ኢሉ ጣዕሙን ረኣዩ እንታይ ምዃኑ ሰናይ ምዃኑ ምክንያቱ መዝሙርና እንታይ እትብል ነይራ እግዚኣብሔር ሰናይ ብመዓልቲ ፀበባ ከዓ ዕርዲ እዩ ብሓቂ ንዝፅውዕዎ ቀረበኦም እዩ ብሓቂ ንዝፅውዕዎ እንታይ ይገብር ፍቃዶም ይፍፅም እዩ ነቶም ዝፈርህዎ ገለ ኣይጎድሎምን እሞ ኣቱም ቅዱሳኑ ንእግዚኣብሔር ፍርሕዎ ኮራኩራ ናብስ ይስእኑን ይጠምዩን ንእግዚኣብሔር ዝደልይዎ ገና ሰናይ ዘበለኸቶ ኣይጎድሎምን ብሰማይን ብምድርን ብስጋን ብነፍስን ብመንፈስን ካብዚ ዝዓቢ ብሽራት የለን ስለቃላቱ እግዚአብሔር ዝተመስገነ ይኹን ይሕዋትና ኣዴታትና በዚ ቃል እግዚአብሔር ዝተሳተፍክን ብጣዕሚ ደስ ይብለና እግዚአብሔር ዘይተጻድቃን ኣስበትህታን ይኽፈልክን እተን ኣፍከን ዘይከፈትክን ኣፎም ዘይፈከፈትኩም ከዓ ኣብ ናይ ጽባሕ ድሕር ጽባሕ ኣፍኩም ክትከፍቱ ምክንያቱ ኣቦና ዳዊት እንታይ ኢሉ ባህጊ ቃልካ ስለ ዘለንስ ኢሉ ኣብ መዝሙር ዳዊት 119 ቁፅሪ 132 ባህጊ ቃልካ ስለ ዘለንስ ኣፈይ ሃቢለ ይጽበለኹ ኢልዎ ንእግዚኣብሔር እግዚአብሔር እንታይ ኢሉ መሊስሉ ኣፍካ ክፈቶሞ ክሞልአ ኢልዎ መላ ኣፉከ ክስት ኣፉከ ወይመልእ ለከ ኢሉ በቃ ሽዑ ንሽዑ ምጸለየት ጸሎት ኣብ መዝሙር 180 ቁፅሪ 10 ኣፍካ ሃሃብሎሞ ባዕለይ ክሞልአ ስለዚ ንሕና ፈቃደኛታት ኮይና ኣፍና ሃህ ምባል ጥራይ ባዕሉ መንፈስ ኣምላኽ እዩ ዘቐምጥ እሞ ደጊመ ነዴታትና ንሕዋትና ስለቲ ግሩም ዝኾነ ቃል እግዚአብሔር ስለዚ ስለቲ ወሃበ ሓይሊ ዝኾነ ቃል እግዚአብሔር ስለዚ ድለቲ ንበረኸት ዝኾን ቃል እግዚአብሔር ዘመን አገልግሎት ክንባርኽ ሓደራ ቶም ኣፍና ዘይከፈትና ዘለና ከዓ ኣፍና ክንከፍት ካባና ይኮነን ኣፍና ምኽፋት ጥራይ ማለት እዩ እዘን የዕዋፍሲ ናይ ብሓቂ እግዚአብሔር ዘስተምሃረን ልዕለይ ትርእይዎ ይኹን ሎሚ ከዓ ዕድመ ንቴክኖሎጂ ኣብ ዩቱብ ኣቲና እንድሕሪእናሲ ድምፅና የድኤን እቲ መንገብገባ ክመፅእ ከሎሲ ድምፅና የድኤን ምስ ሰማዓ ጥራይስ መግቢ ሒዛሃልና መፅያለን ኩለን ኣፈንሃ የብላ ማለት ከም ወላዲት ከዓ ነታ ሒዛታ ዝመፀት ንኩለን ከመይ ገራ ተማቕለን እግዚአብሔር ኣምሂርወን እዩ ናተን ጥበብ ኣለወን ማለት ስለዚ ሓንቲ ጫቆይት ነዲኣ ኣሚና ኣዲኣ ከም ትመፅእ ዘላ ፈሊጣ መግቢ ሒዛትለይ ክትመፅእ ኢላ ብሕጊ ተፈጥሮ ኣፋሃ ሃቢላ እንተፀኒሓስ ንሕና ነቲ ንዓያሹ ዘለብን ነቲ ንድኹማት ዘይንዕቕ ኣምላኽ ኣፍና ሃቢልና ክንፅበዮ ብሓቂ ፍቃድ ኣምላኽ እሞ ሓደራ ዞም ኣፍና ዘይከፈትና ዘለና ንዝመፅእ ተዳሊና ክንመፅእ ብስም እግዚአብሔር ይምህፀን ስለዚ ኣብቲ ዘለዋና ቁሩብ ደቃይቕ ኣቦና ሒዞምልና ዘምሰዩ ኣርእስቲ 6.1 ነጥቢ 2 6 ማለት 6 ቁፅሪ እንታይ ይወክል ዘሎ ካብቶም 9 ስነ ምግባር ቅድስት ቤተክርስቲያን ወይ ሃብታት ካብዚኦም ወፃኢ ስነ ምግባር የለን ማለት ብስጋ ይኹን ብነፍስ ካብቶም 9 ሃብታት ኣብ ሻዱሻይ በፂሕና ኣለና ሻዱሻይ ከዓ ትዕግስቲ ማለት ኣብ ሻዱሻይ ቀዳማይ ኣርእስቲ ርኢናዮ ኣብ ዝሓለፈ ግዜ ናይ ትርእስቲ ካልኣይ ነጥቢ ከዓ ትዕግስቲ እትግለጸሉ መልክዓት ኣብ ዝብል ኣብዚያ ክልተ ነጥቢ ቀዳማይ ነቲ ዝወረደካ በደል ምጽዋር ምሽካም ማለት ምጽዋር እቲ ካልኣይ ከዓ ኣብ እምነትካን ዕላማኻን ምጽናዕ زين كلت نجر أب تعجستي بخمزيوم تجلس كيلو خابتهم لومي زرعنا يوم أبزمت زينا نحنا نتلنا سالساي نؤسار استلوا أب هو تعجست زت ألبو قديات زبل نؤسار استلوا أبزيا أبونا حزوم النازم سيجن
ناتز وردك بدل مصوار مالت مصوار كبهال كله عقمسي إنكا جزيسي إنكا إيه هندابلكا اندحر تحالفو خونكا إذا مصوار أيكونني تعجزت زفري كما بوتاتنا هواريات أبتي زوردك بدل مصوارن نتوم بدلتخا ناب እግዚአብሔር مقرابن سلا بدلتخا مصلاين نتوم زبدلو خازلو بزي فلطت مخانو بولب بخا مفقارن نزي كله خمزه تناقق اب تقدامي تقسي ابونا بكش تسفون ገሊጾምልና اب تخلايتي اب امنت كان علامه خان مصنع ابوتاتنا حواريات كلت علامه قدميا غروم يلومناتهم كمجمر ذات اتنا نذكروينا كلت علاماتات يون ገሊጾም ابتو على تقدامي تنتيا زرعنايون سمعنايون كنحب ايكونلناني تخلايت خا نسب نعملاخ قديفنا نسب كنزز اين خلنين يهيسن نادلو لاغزابير امن نادلو ولا سب كاب ناغزابير نعخاتكم مئزاز زغبا انت خوينس اسكا بعلخاتكم فروديلوم اتفردي نابتوم لقانا كهنات ناب ليواويان ناب صحفتي ناب فريساويان مسدربيو اتهم فريساويان تبعات رخيبهم ناغزابير قديفكم نعنا ازوزي زغباكم كبلوم عقما يرخون سلازي ابوتاتنا ابتوم احزاب كلت علامه اذا يهيسن نادلو لاغزابير من نادلو ولا سب ابت عبي سبحانه كل غزي نغو كابت بزيما تبصح ملእخت حواريات يا مالت يهيسن نادلو لاغزابير من نادلو ولا سب مالت كاب نسب مئزاز ناغزابير مئزاز يزبلس كاب نسغا مئزاز ننفس مئزاز يزبلس كاب نحلاف نجر مئزاز ننبار نجر مئزاز يزبلس هجت علامه نتخل مكرا خصر وزخلهم زنبر زي مالت اتخلايت انت زرعنايون سمعنايون كنحب ايكونلناني مخنياتو اب صلمات نجركم اب برهان اوشات از نجركمكا اب زبان نحسي كونكم سبه وزبل نصر زخونه ملكتاو ممرحي تقبلهم يوم قدمي ويتانا يس كريستوس معراغون قدم مسقالون مالت سلاذ اذن كلت تزين ني حواريات علامه نيرن نحنا خاكمو كما بوتاتنا حواريات علامه حزنا ندحر تغعزنا ات علامه ابي كم تبصح انتي كم تصور بخمي كم تحلف اقدمو سلازنا ببكا حدش ነገር አይከውንኒሞ ስለቃላቱ እግዚአብሔር ዝተመስገነ ይሁን ዝኾነ ሕቶ ርኢቶን ተሊና ሓንቲ ክልተ كقبليه جزينا أكلالو مثلاً حراي ولا حدا دقائق ناي غباي يتجزين تقملو مو بنا أنا هوتي كال سبت زيليسي قرتي ريتو خم ريتو كبلو خيلي ويحطو كربدو على اسكتصنح حراي هي تحبتنا قال ايد طلع على يرنا لهم እሺ انا سي ابونا بكش تصفهم بدن بيجرم بيلوم قليصوم لا بزبزح جنتي ابت امنت مصنعسي حجي ينببني رقطرس اب كلته تقسلواني تحنتي ناي ابتي خبت مصحف زبول كويو قبراوي امين قبر حواريات 14-19 بيتروسن يوحنسن جن نحناس نتزرعنايو سمعنايو مزراب كنحدق ايكون لنانيمو كاب املاخ نعخاتكم مئزاز كاب قدم املاخ كون انت خوينوس اسكي بعلخاتكم فرودو بلو ابتا حنتخاني اب ماتيوس 10 ماتيوس 16 اخوان كوصامو ماتيوس 16 24-25 شو ازياخا يسوع ويتانا يسوع كريستوس كا شو يسوس ندق مزامرت بولم نهيوتو خدحنا زدلي خطفايو اتن هيوتو من انتاي زطفاخا كرخبايو امو كسعبن زفتو انتلو هيوتو قبيصو مسقلو العيلو يسعبني حجي زيان كلتي انسي كستاي غبرن نيري ابونا كلها قليصوم لنا يوم
أبزنا هنا زي كله نعنا خمهرنا أيو متشم نبدأ هنا بتعمي إذا مسكونو إذا خيفلتكو أبت بوليتيكا سلزنوركو بخالق نجار نيرو إذا خيفلتكو زي حالفنا نعم مدة هنا بتعمي إذا مسكونو نبوتاتنا خاخم زجيركم تنبرونا ذلهم بتعمني هوتنا زمرحيو كم تتبرونا أستنتنو عندهم تبرونا حجز يعني كلت يعني يستنتن النيرس أبونا خاني أبريهم ليني ويتنا بسلسة مقيلهم من نبيات نبتي قبط أوت كتفو بزح قبط أوت كرح قصة كندي بزح مكران كن حليفهم ويتنا يسكرسوس كبعلو تسقيلو ميتون عنا خد حنا مالتيو حواريات كاني بزح صرف مسقاقل يحلفهم إذا كلنا عنا خمهرية أبتجزية تزقو ناتاتهم حجة عنا خبل كم ريتو كجبرة اللي حتى وين يكونتن إنما الباتراتي ريتو جيجات تخينون نخت رومني لازم تعزل له حجسي أبتجزية تزياتهم بدن بيشوفون يبولون يميرو أنا حجز لنا بزنا هنا أبزل لنا يسي بحلفي أوت أخوين كم وده كاسب لنا بزي زخون ما تيسي زوده كمال تيسي تلك تحت اختزارب صنع تياتيات بالزلاس امنت كامصنا ابت امنت كصنيعها نتي حجز صحف سي ينغرنا له نت صحف سي بدنب تصنعنا خنحزو اذن ابونا انطونيوس ابونا حجي قال يصوم بدنب يساوم حج حوارياتهم كم تم قالوا تايفرحون تانا املاخ سلازي فالوز جبرواي أبتوش تحوي خلوا كان أبتحوي مستمنجست خلوا نحنا جنا بزوج خلنا وينسي نوعهم كندقف زي مخالنا بتعمي حزنني مو أبو قربتي حجتي عم صحافهم كان بباخلهم for example نايزجي تامس كول بتعمي حزينة نيري بتعمي وهي زخلوا تقاليسوس زخلوا كم زجيروس لمن تايزة إتويله أرت بوليتيكا خاص لازم نوركم بتعمل وهي نيري حجة جنتها مصحف مسنبب كوا حجة نايز جن جزارس نبونا أنا أنطونيوسي بتعمل يحمل باقي بديلوه تتمالاليشو لحرا إذا مصحف مسنبب كوا بتعمل خستاو كينا نو زسي برؤي رئينايتي نعمل زي سرح خاص انتاي كم زوار تامرت عدونا يرخبه زوين نجزار سوسي كم زي انكو عخونا زي كونكو زبل زلغس يرئينا لتني أملاخ اندحر دي تختيلكا نعاب انت زي خبيركا أو أنطونيوسي باترياكيوم عابيهم بعلميهم بخل بتا هايمانوت مسكولو إزيس نحنا وين كنو مهارولو لنا حجي أبزو وان زوين تراي سمعنا يخن كيدي بلنان مالتهم أبا أغربتك تغرو لي كات حقوزو قال هوت يسمع لنا أبونا بكش تسفهم سمع خلون أبونا بكش تسفهم كالفكية إيش بمرقة والله يتعرفون وركم هو بتعمي غير مسجن تي كابتا قدمي لما بمرقة زمارنا حنتي ممكن يتا ناي مزمور داوود تقصد كابتا مجرشة قداسينا كل جزء نبلا رأيو قداسينا سي كابت مصحف قدوس كاب داوود كاب وانجيل زتا أخاخبه زتواصع مخانو وقيتا هذا غادحن رستخاو مبارخ كساب نزل عالم قاسية من العلا باللومن إلنا نعاد وصلت بحراي بسلام تو ننابيتكم إلنا في الصامية هاي قداشينا نقبل حجي مصحف قدوس مسرعنا أيوه بخمسة فلتنا أيوه وزيادة بطي ستايل لما أنا بمرقيتا لما يتم زمروسي نتستنتنو أبو هيوتنا خمي قرنا نتقملو كنحاسبو خلنا حجي خمي مقالتي بنا نتي قداسي نويحنا خمس قويننا نبلوز نبرنا إذا برخت زي حالفنا خنسمع عقل خيبنا هررك نبلو كم زدر خلنا تصفى قبر أبدا حرايد متخيا دوم حواريات نتم متعف يفلطيهم እግዚአብሔር حق أملاخ يفلطيهم زنبرو فصحافتن فريساويانن بسم يسوع كريستوس كيت سبكو إلى من زنقروهم ذلوا حجي
ንክርስቶስ እዮም እቶም ሃዋርያት ኣምላኽ ፍጹም ኣምላኽ ፍጹም ሰብ ምዃኑ ኣምላኽ ምዃኑ ፈሊጦም ወዲ ኣምላኽ ምዃኑ ፈሊጦም ዝሰብክዎ ዘለዉ እቶም ጸሓፍትን ፈሪሳውያንን ግን ነዚ ስለ ዘይተቐበሉ እዮም ኣይፋልኩምን ዝብልዎም ዘለዉ ሕጂ ሃዋርያት ዝሰምዕዎ ምስማዕን ዝተረድእዎ ናብ ውሽጦም ዝኣተወን እቲኦም ግን ልቦም ስለ ዘትረሩ ነቲ ቅድሚ ዓይኖም ዝኸውን ዝነበረ እሞ ብትንቢት መፅሓፍቲ ብምግንፃል ከዓ ብክልስ ሓሳብ ዝፈልጥዎ ንውሽጢ ምእታው ከሊኦም እሞ ኣብ ውሽጦም ምዕባይ ኣብዩ ሕጂ ልቦም ተሪሩ ንክርስቶስ ከም ኣምላኽ ክቕበልዎ ኣይደለዩን እኳ ደኣ ንክርስቶስ ዝሰብኽ ዘበለ ከምቲ ሃዋርያት ዝገብርዎም ዝነበሩ ክዓፅውዎ ብስሙ ከይተልዕሉ ክብልዎም ከለዉ ንርኢ መሳርሒ ናይ መን ይኾኑ ኣለዉ ሕጂ መሳርሒ ናይ ሸይጣን ይኾኑ ኣለዉ እቲኣቶም ግን ሓደ ካብ ንዓኻትኩም ንኣምላኽ ካብ ንኣምላኽ ንሰብ ምእዛዝ ዝበልፅ ዝዓቢ እንተ ደኣ ኮይኑ እስኹም በቲ ሕግኹም ትፈልጥዎ ኢኹም ባዕልኹም ፍረዱ ሕጂ ነዚ ክሰግርዎ ይክእሉን እዮም ምክንያቱ ንፈልጥ ኢና ምሁራት ሕጊ ኢና ዝብሉ ንኣምላኽ ንቅድም ኢኻ ትእዘዝ ዘለካ እዮም ዝብሉ እዚኣ በታ መፅሓፎም ገይሮም ረትዕዎም ኣለዉ ስለዚ እምበኣር ክርስቶስ ኣምላኽ እዩ ንክርስቶስ ኢና ንእዘዝ እዮም ዝብሉ ዘለዉ ካልኣይቲ ድማ እቲ ዝሰማዕናዮ ንሂወት ዝኸውን ቃል እሞ ከዓኒ ኣብ ምዕራፍ 3 ከም ናይ ግብረ ሃዋርያት እንተዳሪኽያ ድማኒ ሓደ ልሙስ ብስም ኢየሱስ ክርስቶስ ተንስእ ኢሎም እዮም ኣተንስኦም ሓዊዩ ምስኦም እዩ ከዓ ነይሩ እሞ ንሕና ኣሉ ክንብላ ዘይንኽእል ኩሉ ዓለም ዝረኣያ ተኣምራሲ በዞም ሰባት እዚኣቶም ተገይራ እዮም ንሳቶም ግን ብስም ኢየሱስ ክርስቶስ በቲ ዝሰቐልኩም ሞ እያ ተገይራ እሱ ኣምላኽ ምዃኑ ሕጂ እመኑ እዮም ዝብልዎም ዘለዉ ብዙሓት ሰባት እዮም ሽዑ ክሳብ 5,000 ዝኾኑ እዮም ብሓደ መዓልቲ ሰሚዖም ኣብ እምነት መፅኦም ማለት እዩ ጥራይቶም ልቦም ዘትረሪኦም ነዚ ዝፃረርዎም ዘለዉ እንታይ ዕላማ ገይሮም ንሕና ካብ ንሰብ ንኣምላኽ ኢና ንእዘዝ ክገርፍዎም እዮም ክቀትልዎም እዮም ዋላ ሞት ትኹን ሕጂ ናብታ ወንጌል ማቴዎስ ዘምፃኽያ እቲ ዝሰማዕናዮ ግን ደው ዘብል ኣይኮነን ኩሉ ግዜ ንህይወት ዝኸውን ንካልኦት ብስራሲ ክንነግር ዘጉየና እምበር ዓቢስናዮ ኮፍ ክንብል ኣይኮነልናኒ ክወፅእ ኣለዎ ክንነግሮ ኣለና ከነካፍሎ ኣለና እቲ ህያብ ናይ ኣምላኽ እቲ ህያብ ናይ ክርስቶስ ንካልኦት ክንነግረሉ እዩ እቲ መፀዋዕታና እሞኒ ሕጂ ንኣምላኽ ኢና ንሕና ንእዘዝ ክንነግር ኢና ጠጠዋ ይንብል ኢና ንገሪኦም ተባሂሎም ኪዱ ብስም ኣቦን ወድን መንፈስ ቅዱስን እናጠመቕኩም ንኩሎ እዚ መሃርኩኹም ኩሉ እናምሃርኩም ደቀ መዛሙርቶ ይግበርዎም እዮም ኢልዎም ሕጂ እዚኣ እዛ ትእዛዝ እዚኣ ናቱ ክቕበልዋ ክገብርዋ ኣለዎም ኣብታ ወንጌል ማቴዎስ ዝበልክያ እቲ ንነብሱ ዘጥፍኣ ምእንቲ ስም ክርስቶስ ማለት እዩ ሕጂ ነብሱ ክንብል ከለና ብስጋን ኢና ንብል ዘለና ነቲ ስጋን ነብስን ንስጋ ቀቲሉ ነብሲ ድማ ናብ ሲኦል ክእቱ ዝኽእል ዳፍርዎ እምበር ነቶም ስጋ ቀቲሎም ንነብሲ ግን ምንም ዘይገብርዋ ኣይትፍርሕዎም ይብል ገደብ ኣለዎም ንስጋ ከሳቂዋ ክእል እዮም ንስጋ ብስጋ ኣካል ሞት ከብፅሑ ክእል እዮም ግን ናይ ሞተ ነብሲ ከይበፅሓና ኢና ክንጥንቅቕ ዘለና ድሕራይ እንታይ ትኸውን እዩ እታ ስጋ እንተተቐጥቀጠት እንተተጨፍለቐት ኣብቲ ንእስጢፋኖስ ዲያቆን ዝገበርዎ ብእምኒ ቀጥቂጦም እዮም ስጉ ቀቲሎም እዮም ብመንፈሱ ግን ብነብሱ ግን ኣይቀተልዎን ኣብ ትንሳኤ ክኸውን ከሎ ሕጂ እሱ ኣብ የማን ኣምላኽ ኣብ ሕቑ ኣምላኽ ኮይኑ ከም ዝትንስእ ርግፀኛ እዩ ስለዚ እምበር መስቀሉ ኣልዒሉ ንዓይ ይስዓበኒ እቲ ንሂወቱ ዘጥፍኣ ንሱ ከድሕና እዩ እታ ንሂወት ዝብላ ዘሎ ሕጂ ነታ ግዝያዊት ነታ ናይ ስጋ ብስጋ ሂወት እንከለና ማለት እዩ እቲ ዘጥርያ ንዓኣ ፈሪሁ ዝዓቀባ ግን እታ ናይ ዘለኣለም ሂወት ክስእና እዩ ሕጂ ንሕና ክንሪኣ ዘላትና እታ ናይ ዘለኣለም ሂወት ከይተሓልፈና ኣብዚኣ ግን መከራ ክበፅሓና ክእል እዩ ምእንቲ ስሙ ተኮይኑ ይብፅሓና ክቀትሉና ክእል እዮም ይቅተሉና ሕጂ ከም ዝበልክዮ ግን ኣብዚ ምቹእ ዓለም ኮይና ዘይጠቅም ረብሓታት ንዓዲ ምኻድ ከም ዓብዪ ረብሓ ኢና ንቆፅሮ ኣብ ዘፀኣት እንተዳሪእና ስኒ ኣብ ኦሪት ዘፍጥረት ተዳሪእና ያዕቆብ ንራሄልን ልያን ሒዞ ክመፅእ ከሎ ስኒ ራሄል እንታይ ሓቢኣ ነይራ ይብለና ካብተን ናይ ኣቦኣ ጣዖታት ሓንቲ ኣብታ ተሰቂለታ ዝነበረት ገመል ሓቢኣ ነይራ ሕጂ ላባን ክመፅእ ክጎዮም ከሎ ከትርፎም ደልዩ ያዕቆብ ኣይፈለጠን ግን ወሲደና ለይጣዖተይ ኢሉ ይጎይዎም እንተፈተሸ ግን ሲኢንዎም
ያዕቆብ ከፈለጠ ዝተረኸበቶሲ ድላይካ ግበሮ ኢልዎ ሕጂ ራሄል ግን ሓቢኣታ ስለ ዝነበረት ክወርድ ኣይክእልኒ እንደገና ከዓኒ ናይ ዴታተይ መፂን ኢሎሞኒ ኣነ ክንቀሳቀስ ኣይክእልኒ ኢላቶ ሕጂ ሓቢኣ ስቕ ስለ ዝበለት እያ ሰይጣን ዝስዕበና ሰይጣን ዝመፀና ከዓኒ ናቱ ዝኾነ ንብረት ንዕኡ ዝኸውን ባይታ ምስ ሃብናዮ እምበር ባይታ እንተኸሊእናዮ ክስዕበና ከጥቅዓና ኣይክእልኒ ከም ኣቦታት ክትርጉምዋ ከለዉ እዚኣ ትሕዝቶ ናይ ሰይጣን ምሳና እንተልዩ ፈለው ገብረና እዩ ኩሉ ናቱ ዘበለ እንተበቲኽናዮ ግን ናባና ክመፅእ ኣይክእልን እዩ ስለዚ እዚኣ ድማ ነስተብዕለላ ሰይጣን ኩሉ ግዜ ዝፋታተነና ክንዓፅዎ ክንስዕሮ ከም እንኽእል ንክርስቶስ እንተሒዝና ስዑር ምዃኑ ክንፈልጦ ትግባአና እሞ እተን ዝተንተንክየን ፅቡቃት እየን ንሕና ነብስና ብግዝያዊ ረብሓ ብዓለማዊ ረብሓ ብዓለማዊ ጥቕሚ ናይ ዘለኣለም ሂወት ከይንስእል ክንጥንቀቕ ኣለና ንእሽተይ ረብሓ ስለ ዘላቶም እያ ስጋ ድያ ገዛ ድያ ዘይንሰፍሮ ገዛ ዘይንጥቀመሉ ገዛ ነቶም ኣብኡ ዘለውን ሰላም ዘይረኸብሉ ዘይቀሰንሉ ገዛውቲ ኣብዚ ኣስሪሒና ኣለና መበለ ክኾነና ብዙሓት ናይ ዘለኣለማዊ ቤት ሰማያዊ ቤት ነጥፋሉ ዘለና እዋን እዩ ዝኸውን ዘሎ እሞ ፅቡቅ ትንታነ ከምፅኸ ቃል ህይወት የስማዕ ክብርና ኣምላኽ ይኹን ኣሜን ቃል ህይወት የስማዓልና ኣቦና ቴንክ ኣሜን ቃል ህይወት የስማዓልና ኣቦና በቐሽ ተስፎም እዚ ርእስቲ እዚ ምስ ዕለታዊ እናብሮና ምስ መዓልታዊ ዝገጥመና ብድሆታት ዝኸይድ ኣርእስቲ እዩ እዚ ሕቶታት ክህልወና ይኽእል እዩ ኣብቲ ናይ መዓልታዊ መዝገብ ንዝምዝግበሉ ነመዝግቦ ርእቶኹን ሓበሬታ እሞ ኣብ ዝመፅእ ግዜና ክንሪኦ ኢና ሕጂ ግዜና ኣክል ስለ ዘሎ ኣቦና ኣባይ መልኣከ ሰላም ኣባይ ቀሺ ወልደ ትንሳኤ ቃለ ምዕዳን ገይሮም ክዓዝውልና ነቦና ኣባይ ቀሺ ወልደ ትንሳኤ ናብ ኣውደ ምህረት ብክብሪ ይዕድም ሕራይ ክብርን ምስጋናን መጀመርያ ንእግዚኣብሔር ይኹን ኣቦና በቐሽ ተስፎም ከምኡውን ኣቦና ኣባይ መርጌታ ቃለ ህይወት የስማዓልና እቶም ኩልኹም ኣሕዋትን ኣሓትን ብመዝሙር ብጥቕሲ ብኩሉ ነገር ኣብ ኣገልግሎት ሓቢርኩም ዘምሰኹም ድማ እግዚአብሔር ዘመን አገልግሎትኩም ይባርክ ናይ በሐቂ ንህይወትና ዝሕግዝ መዓልታዊ ድማ ክንነብሮ ዘለና ዘዘኻኽሪና ክንመሃር ኣምሲና ነቢያት ዝሓለፍዎ ክርስቶስ ተቀበሎ ሐዋርያት እውን ዘጋጥሞም ዝነበረ ኩሉ እዚ ተጻሒፉ ክንመሃሮ ዘምሰና ንዓና እዩ ማለት እዩ እትብኣቶም ዝወረደ እትብኣቶም ዝተራእየ ኣባና እንተመፀ ኣባና እንተወረደውን ከመይ ገርና ከምንሓልፎ እሳቶም ከመይ ገሮም እዮም ሓሊፎሞ ከመይ ገሮም እዮም ከተቀቢሎሞ ካብ ዕላምኦም ንየማን ንፀጋም ዘይበሉ ብትዕግስቲ ንኩሉ ድማ ነትሕቡእ ነትሕማቅ ከም ፅቡቅ ተቀቢሎም ዝሰገርዎ ንሕና እውን ንዓታቶም እናጠመትና ክንሰግሮ ከም እንኽእል እሞ ቃለ ህይወት የስማዓልና በረኸት ናይ ኩሎም ድማ ይሕደረና ግዜ ወሲድና ኣለና ሰራሕ ሓንቲ ጥቕሲ ጠቂሰ ብፀሎት ክንዓፂና ኣብታ ኣቦና በቐሽ ተስፎም 6.1 ትዕግስቲ እትግለፀሉ መልክዓት እትብል ንሳ ድማ ቀዳማይን ካልኣይትን ነይርዋ እዩ ኣብታ ካልኣይትን እንታይ እትብል ኣብ እምነትካን ዕላማኻን ምፅናዕ ኣብ እምነትካን ዕላማኻን ምፅናዕ ኣብኡ ትፀንዕ እንታይ የድሊ ትዕግስቲ የድሊ ማለት እዩ ሐዋርያ ጳውሎስ ነቲ ዝፈትዎ እሙን ናይ መንፈስ ወዱ ናብ ጢሞቴዎስ ዝፅሓፈሉ ኣብ ካልኣይ ጢሞቴዎስ ምዕራፍ 2 ምዕራፍ 1 ይቕረታ ካልኣይ ጢሞቴዎስ ምዕራፍ 1 ቁፅሪ 12 ብምኽንያት እውን እየ እዚ ሓሳር እዚ ዝፀግብ ዘለኹ ግናኸ ብመን ከም ዝኣመንኩ እፈልጥ እየ ነቲ ገንዘብ ሕድር እውን
كساعتا معلتتي محلاو كم زكالو تردي اللهمو أي حفرن إيه سلقالو زيابير أملاقنا مسقانا يبصحيو بمخنياتو ون إيه حسارة مكراز أقب زلخو بمخنيات نايمن مخانو بمخنيات نايمن هواريا مخانو بمخنيات نايمن أقل مخانو يو حسارة مكراز زركب زلو ناي كريستوس مخانو جناخر بمن كم زعمن كرما فلت إيه مخنياتو تقول زوردان زلو بمن كم زعمن كون فلت إيه نتجنزب حدرون كساعتا معالتي اتيا محلاو خمزك على تردي اللهمو أي حفرن إيه نابكر مع أملاخ مقرب زحفر نجر ولا حديل زحفر معسيو كاب أملاخ كاب مقدو كاب تأزازو كاب تزبلنا انت وسينا أب عالم انت وديقنا عالم كل انت زحفر نجر رح يزلوا نمان كم زأمنا تفلتنا بمخنيات منينا حسارة مكران نسأجب زلنا دما انت تردينا أبقرم إدما حفرات يبلنان أمو كمتي أبقرم أملاخهم قريبهم زتمقوسو كبر زرخبو نحناون كم أبنت إننا نعتاتهم إننا ذكرنا أسرهم كنكتل ندل زلنا نعتاتهم زصنعين እግዚአብሔር ንኹልናውን የጽናዓና ስለ ሁሉ እግዚአብሔር ምስጋና ይብጽሕዮ ብጸሎት ክንዓጹ ሓንሳብ ኩልና ካብ ዘለናዮ ሓፍ ንበል ምንት ሰላም ዝጽለ ጸሎት ከም በሓድሽ ኩልን ዝሕ እግዚአብሔር ኣብ ጎይታናን መድሓናን ኢየሱስ ክርስቶስ ምንት ዝሓንቲ ልዕሊ ኩሉ ዝኾነት ቅዱስ ቤተክርስትያን ልምና ኣለና ኣብ ልዕሊ ህዝብን ምእመናን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚአብሔር ኣምላኽና እዩ ምንት ሰላም ጸልዩ أب سمايات تنبر أبونا سمكاي قدس مكسات مصا واد كام تاب سماي كم دمام دريخون على تنجرانا لما بنا نان زودلنا بدلهم كم زحدقنا لهم بدلنا وسلام دقنا وفادنا نمبر وفتنا يتأتونا من قسن حيلين كبرن نزل علمنا كإما أمين أوزتي مريم بناء قدس جبريل ملا سلام تا سلام لك الله وبحلنا غدنقلي خبسقاهون تنقلي خي أدريجاب يرتوات قويتا سراوي سلام لك الله نسخكا نسبرختي خي فركرسكم برخوهم تسقى زيابير مساقي وفس تدسي والكحات يتنقصر لنا نفط ودغي يسوس كرساس من تانا محرت لمن لنا آمين ونقول زيابير اللي من كان مالك كان لنا ونقول سلام سلام هبلنا كل يبقى خم زيابيرات رينا سقاها ونفسلنا جكان نفط بعرام نخبلنا بسم كان سمن نسوعنا لنا أب سمايا زول خان سلام كعبل نفس كلنا حذر أبز عالم زنوارنا بسلام حلو وكل مرحلة نسوي سلطان بقدسم كا سلام حبهم أبزريانا نزل مكان تعذاب كأمخرهات أم تاونا موسانا نزل قراوتنا بكل سلام حلوهم وهدون بقون عني ويتك النبرن كل سنة يملك ما نعاخان إجابير بنفرح بها ونتك نكبن وكرساس مسلم منفذ قدس مسجانا صنعتنا بوذا لك على من كل ساعة نزل علم أمين قدس إجابير أملخنا نخن جمر زنقا أحخانا جميرنا مخن في الصمد محل سلالة هبكنا سقاقا كبر المسكانا نخايكون نتاز هبكنا ساعة معلتن نتيز هبكنا قلبتن تعنان احنا مساقاب صلوات كنزارب اسغاون عنا اختزاربنا نزق زيخ نطق املو سناي نقر لما قال كان مسمع كم بقى علو سرد قبر كان ناكبر المسكان النقا يكون سغا أخاق تزارب الناس أن يخمو قال كام خانو ونات كام خانو فليتنا دما أسر كاخن كتل أسر توم أبوتاتنا نعخات تخطلوخن كتل قدس إجابي راملخنا حيل هبنا تاريخ يكوننا كان ببساني حنا نصحاب قدس تاريخ يكونن هياوي نزهياو قال كادما هياو قبرخن قبرلو حق زنا مسليخا كل زمص بتعقسخن حلفو
نسليخا كل زمت بأمنت صنعنا كنساقرو كم تقالكا كسعموت ومن كن زبالكايو أبزخونا بوتا أبزخونا خونتات أبزخونا أوان دما أبقد ميخا ومنات كويننا كنركب نسغا حق زنا قدس إجابي راملاخنا أبقزي ريحواناتكا أبقزي صواباقنا كباخا خنرحق أبقزي طعمي أملاخي أبقزي فتنان حسمن دما كان مارر زي كونس أب كل مساخا خنصنع نكل زما صنا دما بتعقس بمسكانه نقبلو امنت وسخنا مس نبيات مس حواريات مس صادقان مس سماعتات مس كلهم قداموت أبوتاتن أديتاتن دسمرخا قدسان زنبركا حجون مسانا هلو حجون نعغاتاتهم تراد أخيم نعنا دما تراد أنا نزي زمان كنت قملو سخ حقزنا بدحان الدتكا بدحان سلام كم زب صحغا برحان تمكتكا دما بدحان سلام أبصحنا اتنوص حزلنا عبيت بعلاتكا دما كنحدسلو كنقدسلو خالو السبات كنكونلو زغودلنا كنملعلو زي قبرنا يخون قبرلو دماس حق زنا أو دعمت مصبصاب عمت مقطار زي كون استايدا نتذهب كنا كله نقدسنا نطق املوس حق زنا اب حزن زلو صنانا علنا اب حمام زلو فوسلنا اميام زلو نسالنا زعرف من سغورسلنا سغا بنفس التاثر تحلنا فحزب ولا اقبلنا لم زولدنا يوم بارخلنا نعاخا زخونو قبرلنا أبز زلو صلال كاودو قلهم زقربو ومن زقربو من دما إجابير أملخنا نعاخا زفلطو نعاخا زفلطا نعاخا زفرحو نعاخا زفرحا قبرلنا نهدينا قدس رنقر مريم ملادنت ني ملاق ترادأنت بناي نبياتنا هوارياتنا صالقانن سمايتاتن صلتاي تفلينا كم تنا هواريات زمهر كايم أب سمايات نبر ربنا نولنا نسوع كالنا سمكاي قدس من قصتهم صافقر كام تاب سمايكم دمام دريكم نعلت انجرانا لما هبنا نحن نزبدلنا بدلهم كم زحدقنا لهم بدلنا اوسانا دقلنا كم كفاد احنا نمبر فتنا يتأتونا من قصن حيلين كبرن زال علمنا تكايم امين وزت يا مريم بناي قدس جبريل نلا سلام تا سلام لك الله حلنا خدن قلي خي بسقا خون دن قلي دي جابير صوات كويتا سراوي سلام لك الله نسقك انس برختيري فركر سقوم برقيو امل تصقا جابير مساقي وفست دس والكي حدياتنا خسر لنا نفتو الدقية سكورسس منتانا حرات لمن لنا أمين افتح ويسرق جنام لكن من دي سكورسس كاني كانا سريات أدم ساسي أبساول لبرو كساتي بران أنتم أبي كانت وغير يا كانت بران سايرو كسانات ببسمكم كونوا فتانا ونصحنا يرسي نسكلوان سمات زيو مهار النكسوس مال عصر تغلت زيو مهار النكسوس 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ጸጎን አብየ ቀሲስ በጸሎትከ ቅድስ زحلفي معكم زمزق يا اللهم افن من قدس كما شرعت تفتحكم من دجتنا مريم محرنا كرسوس نبر عساس انت دجتنا مريم محرنا كرسوس من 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 دجتنا مريم محرنا كرسوس بنت دجتنا مريم محرنا كرسوس من دجتنا مريم محرنا كرسوس بنت دجتنا مريم محرنا كرسوس بنت دجتنا مريم محرنا كرسوس بنت اجزتنا مريم مهرن كرسوس بنت اجزتنا مريم مهرن كرسوس بنت اجزتنا مريم مهرن كرسوس ጸጋ ጎይታና ኢየሱስ ክርስቶስን ፍቅር እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ኣብ ዘለናዮ ቦታን ኣጽፈን ድርብን ኮይኑ ይውረድ ስለ ኩሉ እግዚአብሔር ምስጋና ይብጽሐዮ ተረፈ ግዜና ድማ እግዚአብሔር ምሳና ይኩን كنت سلام زو على سلام حضرنا برخليتي آمين قال وتسمعنا كلكم آمين قال وتسمعنا مشيت آمين آمين قال وتسمعنا برنا كلكم تعمليتي آمين سلام كنا كلنا قال وتسمع لنا كلكم حزب እግዚአብሔር أبزز اللهم أخونكم نتقدس بيت ክርስቲያን تهبو ناي ሶሉስ ምሸት ጸሎተ ሰርክን ምስጢራትን ሀብታትን ቤተክርስቲያን በአንቃድዎ ክትከታተልዎ ዘምሰኹም ቅድስት ቤተክርስቲያን እሴተ ጻድቃን አስበትሑታን ይኽፈልኩም ትብል
بدحانة سلام عقيبو أبزمس قبائنا بسلام ببركة كنقابة أنا إجزابير قدس فقاد هنا لنا نقول لنا لو أمليتي قبر لنا آمين قال هو تسمع آمين آمين قال هو تسمح لنا آمين آمين thank you